አራየ ስልጣኖ ላይ ለሞት ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ገባሬ አራየ ስልጣኖ ላይ ለሞት አራየ ስልጣኖ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ
ገባሬ ሕይወት አርአየ ስልጣኖ ላዕለ ሞት አየ ስልጣኖ ላዕለ ሞት ገባሬ ሕይወት ክርስቶስ ገባሬ ሕይወት ገባሬ ሕይወት ክርስቶስ ገባሬ ሕይወት ክርስቶስ አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ሃሌ ሃሌሉያ ሃሌ ሃሌሉያ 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 አርአየ ስልጣኖ ላዕለ ሞት አርአየ ስልጣኖ
ላይ ለሞት ንጉሠ ነገሥት እግዚአ ጋእስ አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት ይሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ሞት ይቤሎሙ ኢየሱስ ለአይሁድ አመ ይእህዝዎ በይእቲ ሌሊት አርአየ ስልጣኖ ላዕለ ሞት ተናገሮሙ ኢየሱስ ወይቤሎሙ ከመ ሰራቂ መጻእክሙ ታሐዙኒ በመጥባሕት አርአየ ስልጣኖ ላዕለ ሞት ኦ ትዕግስት ወአርምሞ በፍቅረ እግዚአብሔር ነበጻ እስከ ለሞት አርአየ ስልጣኖ ላዕለ ሞት ወንሕነኒ ንግበር
ملاك تقبل لنا مهليت ملاك تتقبلك مهليتنا تقبل لنا مسوعتنا عطانا كله سمر لنا ودي سب مودعته انت تصبق ايمو مودعته كلنا تصبق لنا نفساتها قبرتك وايماتك هبت مريم تكل مريم ولت جدان ولت برهان ولت مريم بسرات مريم معاذ هايمانوت ولت مدهن نفس كلهم سماعتات إرتراني نفس عرفتها بلنا أو حزن زلو أنا نعلنا كعبنا أو نعرجا وصادق بركات رديت كفلنا بسماعات نبر ربنا سمكاي قدس من سقات مصاف أركام تاب سمايكم بدمام دريخون نعلت جرانا لما هبنا نحن نزبدلنا بدلهم كم زحدقنا لهم بدلنا نعوسنا دقلنا كفاد إحنا نمبر فتنا يتتونا نقص نحيله كبر زلالم نتك إما أني نعزت يا مريم بناك جبريل ملا سلام تا سلام لك له لنا هدنجلي بشجع خون دنجلي خيا ديجاب يرتوات كيتا سراوي سلام لك له مسخي كبان السبرتي خي فركر سخون برخم تصقى زيابير مساخي أوفست الدسوال كحد أبنا خسرنا فتوت خي يسوس كرسوس منتنا محرت لمننا هاليلويا تسهلني اجزيو تسهلني اسمك يا كتوكلتنا تسهلني تسهلني اجزيو تسهلني اسمك يا كتوكلت نفسي زبان ووداسي سبحات ووداسي سبحات ووداسي اجزيو نفسات أقبرتك وايماتك اجزيو نفسات أقبرتك وايماتك نفسات أقبرتك وايماتك كلهم كريستوساويان هبت مريم تكل مريم ولت جدان ولت برهان ولت مريم بسرات مريم از هيمانوت ولت مدهن نفس كلهم سماعات إرترانا نفس عرفتها بلنا بحزن زلو كلهم دمات أنا نعلنا بسماعات نبر ربنا سمكاي قدس من قصقات مساف أركام تاب سماعيكم دمام دريخون نعلت انجرانا لما هبلنا نحنا نزبدلنا بدلهم كم زحدقنا لهم
በደልናን አበሳና እንደገና ባድነና እምበር ፈተና አይተትወና መንግሥትን ኃይልን ክብርን ዘላለም ናትካይማ አሜን። እግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ከድንግል ይኺ ብስጋኹ ድንግል አደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስብካ ንስብርት ይኺ ፍረ ከርስሆም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ፍስሕት ደስ በልኪ ኃጢአትና አሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ወስረይላቴ ለነፍስይ እስመ አበስኩ ለከ ሃሌሉያ ወስረይላቴ ለነፍስይ እስመ አበስኩ ለከ ወስረይላቴ ለነፍስይ እስመ አበስኩ ለከ ሃሌሉያ ወስረይላቴ ለነፍስይ እስመ አበስኩ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ እግዚኦ አይረፍ ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ሀብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ብሰማያት ትንብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ ኢልካ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሶም ርሑዮም ተጸጋ እግዚአብሔር ምሳኺ ፍስሕቲ ደስ ወፍስሕቲ ደስ ይበልኪ ኃጢአትና ወድኺ ኢየሱስ ክርስቶስ ምንታና ምሕረት ኢየሱስ ለምንልና አሜን። ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃልከ ነፍስየ ሐሰሰት ሃሌሉያ ሃሌሉያ
አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ወአይማቲከ ሀብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናት ንዓልና ብሰማያት ትነብር ኣቦና ስምካ ይቀደስ መንግሥትን ኃይልን ክብርን ዘላለም ናትካ ይሁን። ኦግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊናኺ ድንግል ኢኺ በሥጋኺ ድንግል ኢኺ አሐቲ እግዚአብሔር ቤተ ሰራዊት ሰላም እለክሎ ስኺ ኻበ ንስተ በረኽቲ ኢኺ ፍረ ከርሥኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበ ናስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ወአይማእቲከ
كما نفسهم يجز وسمكان سؤر وهباء ما يرفت ويهبر አንሶ ስጋሆሙ በዘባቲ ሰርአ ዕለተ በዘኢትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን ጸልዩ በእንተ ለነ ነዛታ ግብርቲከ ዋማንቲከ ማራ እግዚኦ ግብርቲከ ዋማንቲከ ማራ ወደዘ ነዛታ ግብርቲከ ዋማንቲከ ሁልቱ እግዚአብሔር አምላክና መንት ዝማቱ ቦታትና ናዴታትና ናሕዋትና ናሓትናን ንልምናካን ማልደካን ኣለና ናብ ዝለምለመ ቦታና ምናይ ዘለኣለም ህይወትን ነፍሶም ዕረፍቲ ክትህብ በታን ትንሣኤ ዝመደብካ የዕለትካ ስጋኦም ብሕብረት ከተተንስእ በቲ ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ንምልናካ ኣለና በእንተ ነብሳታ አግብርቲከ ዋይማቲከ በእንተ ነብሳታ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ አግብርቲከ ዋይማቲከ መሃራ እግዚኦ አግብርቲከ ዋይማ ብዘይ ምክልኻልን ብዘይ ክፍኣትን ሃቦም ስጎም ከዓ በቲ ዝድለ ግዜ ኣሕቢርካ ኣተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳተ አግብርቲከ ዋይማቲከ በእንተ ነብሳተ አግብርቲከ ዋይማቲከ በእንተ ነብሳተ አግብርቲከ ዋይማቲከ ነዛተ አግብርቲከ ዋይማቲከ መሃራ እግዚኦ አግብርቲከ ዋይማቲከ መሃራ ወደዘአና ነዛተ አግብርቲከ ዋይማቲከ ተሰናየ ዘአይን
እግርየ ወእዝነየ ሰምዐ ውስተ ልበ ሰብእ ዘኢተሃለየ ወኢዐርገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ለሰብኦሙ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሕዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ገጸ መስቀል ወሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያላይሶን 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 ኪርያላይሶን
ላይሶን ኪርያ ላይሶን ኪርያ ላይሶን ቅዱስ መሃከነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺው ናብ ፍቁር ወድኺ ጸሊልናን ለምንልናን ኃጢአትና ኸሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩል ከሞ ስለመንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም ትሪእዎ ዘለኹም ክሪኡ ዝሃት ነቢያትን ጻድቃን እንደለይ ግናኻ ይረአዩ ንስኻትኩም السمع زلهم كسمع دلي جناخ أي سمع ناتاتكم بنا زريا زلوا أنتم من سمع زلوا أيضاكم بالذات ينزل كامنا أنا وكم عتاتهم قال قدس وانجيل كن سمع كن صرح مسألة قدسان بقعات جبرنا سميع وانجيل قدوس إلاني يريو أوني عفا يقويو أبزوني ملب
ከመ ዘሞተ ወኮንኩ ከመ ንዋየ ዘታኩለ ለኔ የርአዮ ቀብጾን እምልብ ከመ ዘሞተ ወኮንኩ ከመ ንዋየ ዘታኩለ ለኔ ይርአዮ ኦኒ አፋ ይጓዮ ምኔየ ቀብጾኒ እምልብ ከመ ዘሞተ ወኮንኩ ከመ ንዋየ ዘታኩለ ለኔ ይርአዮ አፋ ይጓዮ ምኔየ ቀብጾኒ እምልብ ከመ ዘሞተ ወኮንኩ ከመ ንዋየ ዘታኩለ ለኔ ይርአዮ አፋ ይጓዮ ምኔየ ቀብጾኒ እምልብ ከመ ዘሞተ ወኮንኩ ከመ ንዋየ ዘታኩለ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእትኡ እንተፀበቀ እሞ መወዳእታ ኩልና ፀብቐልና ቅዱስ እግዚአብሔር ኣምላኽና ዝዓለም ብኩሉ ትሕለፍ እያ እሞ ካብዚ ምስ ሓለፍና መወዳእታና ሰናይ ግበረልና ኣብ የማንካ ዘዕርፋ ነፍሳት ምስ ቅዱሳንካ ብርሃን ዝሪኣ ነፍሳት ሃበና እዚ ሕጂ ዝንበብ ቃል ድማ ንዓና እሞ ከም ቃልካ ክንነብር ክንፈርየሉ ተኣዘዝናዮ ክንፍፅመሉ ናብ ሰማይ ክንጥምተሉ ብመንፈስ ክንዓብየሉ ንስኻ ሓግዘና ካብ ኣቦና ኣቡና ኣረጋዊ ጻድቕ በረኸት ረድኤት ክፈለና ነፍሳት ኣግብርቲ ኳኢማቲከ ሃብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት መንግስቶ ወጽድቆ ዘአወፈን አወፈይኮከ አውለጀች ርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋና ንዕይኹን ወንጌል ማርቆስ ምዕራፍ 14 ካብ ቁፅሪ 66 ክሳብ ፍጻሜ ጴጥሮስ ኣብ ታሕቲ ኣብ ገዛ ከሎ ካብ ኣግራድ ሊቀ ካህናት ሓንቲ መፀት ንጴጥሮስ ሓዊ ክስሕን ከሎ ምስ ረኣየቶ እስኻ ንሳ ከዓ ምስ ረኣየቶ ከዓ ንስኻ እውን ምስ ኢየሱስ ናዝራዊ ነርካ እናበለት ጠመተቶ ንስ ግና እዚ ንስኽ ትብልዮ ዘለኺ ኣይፈልጦን ኣይተስተውዕለሉን እውን እየ ኢሉ ክሓደ ኣየስተውዕለሉን እውን እዩ ልክሓደ ካብ ገዛ ከዓ ናብ ዓንቀጽ ወፀ ደርሆውን ነቀወ እታ ገረድ ረኣየቶ ነቶም ኣብ ጥቓኡ ደው ኢሎም ዘለዉ ከዓ እዚ ካባታቶም እዩ ኢላ ከም ብሓድሽ ክትነግሮም ጀመረት ንሱ ድማ ከም ብሓድሽ ክሓደ እቶም ደው ዝበሉ ቁሩብ ጽንሕ ኢሎም ንጴጥሮስ ገሊላዊ ኢኻ እሞ ብሓቂ ካባታቶም ኢኻ ኣዘራርባኻ እውን
ከም ተኣዘራርበኦም ይመስል በልዎ ንስ ግና ነዚ እትብልዎ ዘለኹም ሰብኣይ ኣይፈልጦን እየ ኢሉ ክረግምን ክምሕልን ጀመረ ብኡ ደርሆ ካልኣይ ሳዕ ነቀወ ጴጥሮስ ከዓ ነቲ ኢየሱስ ደርሆ 2 ሳዕ ከይነቀወ 3 ሳዕ ክትከደኒ ኢኻ ዝበሎ ቃል ዘከረ ነዚ ነገር እዚ ሓሲቡ በኸየ እዝኒ ዘለዎ ይስማዕ ንኣምን ቃለ ቅዱስ ወንጌል ተሳሃልከ እግዚኦ ምድረከ ሃሌ ንኡንሁር አበሰቀልዎ ንኡንሁር ሃበ ቀበርዎ ንጉሰ ሰላም ክርስቶስ ትንሣኤሁ ገብረ በሰንበት በከመ ይቤ በነቢይ ይሰየጥኑ ክቡር ለሰላሳ ቡሩር ወሚጥማተከ እምኔነ ሃሌሉያ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ አርየነ እግዚኦ ሳሂለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ተሳሃልከ እግዚኦ ምድረከ ሃሌሉያ ንኡንሁር ሃበ ሰቀልዎ ንኡንሁር ሃበ ቀበርዎ ንጉሰ ሰላም ክርስቶስ ትንሣኤሁ ገብረ በሰንበት
ይሰየጥኑ ክቡር ለሰላሳ ብሩር ወሚጥማ አባ በረከተከ በእንተ ሰላማ ቤተ ክርስቲያን አባ ባርከኒ እንሳ በረከተከ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይክል የቅሙ መስዋዕትና ዕጣንና ሕጂ ነቕርቦ ኩሉ ድማ ስኻ ትሪኦ ስኻ ትቕበሎ ስኻ ትሕጐሰሉ ንሕና ድማ መወዳእታና ፀቢቑ ገጽካ ንሪአሉ ግበረልና ንብሳታ እግብርቲከ ወአይማቲከ ሃብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ أتصانا نعلنا بسمايات تنبر أبونا سمك يقدس منجستك تمسح فاد كامتا سمكم بريخنا على تنجرنا لما هبنا نحنا نزبد دولنا بدولهم كم زحدقنا اللهم بدلنا نوسنا ندقلنا كب فاد حنا نبر فتنا يتتونا منجستن حيلن كبر نزل على أمنات كائن مؤمن أوزت يا مريم أنا قدس كبرياء ملا سلام سلام لك له لنا خدم بلخي بسجاح وندم بلخي
عد እግዚአብሔር ጸባዖት ጎይታ ሰራዊት ሰላም ለክልኹም ንስኻን ስብርኽቲ ክፍረከ ስኹም ብሮም ተጸጋ እግዚአብሔር ምሳኸ ይፍስት ደስ በልኪ ኃጢአትና ክሰረየልና ናፍት ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብዚ ልቦና ዝኾን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነዚ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ሃንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ንደገ ኸተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፂቱን መርዓዊኣ ማዕጾ ትኸፍተሉ ትምገብዎ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣትን ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ኣለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣብ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ልቦና ጴጥሮስ ንስኻ ኸውሒ ኢኻ። ኣብ ርዛኻኹ እዚኣን ቤተ ክርስቲያን ናይ ካህንፃ እየ ናይ ስእላፍ ደገታት ከጥፈዋን ከናውፅዋን ኣይኽእሉን እዮም። መፍትሒ መንግስቲ ሰማያት ንዓኻ ክበካ እየ። እምድሪ ዝኣሰረካዮ ኣብ ሰማይ ተኣስረ ክኾኑ እምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም በቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊ ኢኻውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣመንትን ልምነካ ኣሎና። መገዲ ምሕረትካ ፅረገልና ኩሉ መእሰረ ሓጢኣትና ቁረፀልና። ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፍቕዓት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መውቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻም ትሓዮም ኦ ጎይታ ነብሰ ኣኢርፍ ነብሰ ኣቡነ እንጦንዮስ ንብፁዕ ጳጳስና በማቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታን ኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ተታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጎይታ ብቆናዕ ሃይማኖት ጸኒዖም ንዝመቱ ቦታትና ኣዴታትና ኣሕዋትና ናሓትናን ዘክሮም። ነብሶም እውን ምስ አብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በድን ነብሶም እውን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነብሳት ኣግብርቲ ኳይማቲከ ሀብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነብሲ ኩሎም ሰማዕታተ ኤርትራ ምስ አብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መድገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ከም እንርሐቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም ኣሜን።
بسم آبن والدن منفس قدسن حد أملاخ منفس قدس وآخاب سمايات وريدو نزم أسوات زللان زقدسلان زعل الزياخ ديت تفرحيا ذا سعد زياخ ديت تسمميا سلام إزيابيهر مساين مسكلكم من أنتو كلو بصمنان بفرحاتن قمن صليون هللويا يوسف ونيقوديموس عني وتو مصاب ورقن انت وزيت مناو هبز ورد سمايات وعبي وتلك كل عالم ጎይታን ዝቁርባን ዜን አኻን ዘቅረቡን ሞንቶም ዘምፁን ዘከር ንኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ በዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቅን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ንሕቡእን ጉህድን ዝኾነ ناي عبارت كأمهم تقبل عبايتهم كل سنات كاملة قدسهم كأمدرهم ذكروا أب سماء الزلوا من قصها ذكرهم بزون نزل على ما يتحدقهم أو قويتا قز كاد لخونات قز لخم قز كابايت من الصوت خادم ما كبار يا خايت فلا رداء خنني أيتقدفني أملاخين مدحنيني خم وشلال أيتبلني أولوجة شريس يسوع كريستوس ودهيا وجزابير أجلس ما تصبح المامطون على تنوني أمين كريستوس أملاخنا ذهب السجن سيد أحد يزبخاهم بحق بيمان كعتب بيد كون بارخ بحيل قدس منفس كعتنا ذهب السجي نسرت أحد يزبخا يخون أو يسوع كريستوس لك كائنات يسيفن لك أديمسن بلفتوفتان بشتون كم زغون زخام مخم سمر كاللومكم وسمرلنا كاب زيابير آب سريت حاتيات مركاب زقداسي زي زمسقانا زي زعبية زي قبول يخون حيل برهان قداسي النزابية كريستيان زي أيخون أو زيابير أملاخنا أبرخا قربان أبيل تقبل كان نعوش مركبنا أبرهام أبرس إنباني إلياس أبر مباك أرملوس داويت أبو عبدورنا إيابي ساويت أبيت مقدس 2 سنتيم كم بلت تقبل كاخمون قدسم كازق ربوني حات باريخم وبان قربان تقبل بجحات ياتيخون بزعلم بزمس انسنا وقاف ديولو من كل ساعة نزل عالم عالم እግዚአብሔር ጓሰዩ ዝጎለኒ የብለን ኣብ ልሙሽሃይ ውልዕኒ ናብ ዘረፈሉ የመርሃኒ ንሱ ነፍሰይ ዳም እንቲ ስሙ ኢሉ በመቀዲት ጽድቂ መርሃኒ በትርሃን ምርኩዝካን የጸነንዓኒ እዩ ንስሓ ሳይሞ ብራርባ ድነሞ ትኳን ተርኩ ክፍፋርህንየ ንሳብ ቀድሚ ገጽ ጽላኣት የማዲት ስርዓለይ ንርእስ ዘብ ትትልኽዮ ጽሩወይ ዝብርሃሎ ብሓቂ ሳዕሊ መህሩ ኩሉ ባይንም ናብ ቤተ እግዚኣብሔር ከዓ ነዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ሎምን ኩሉ ሰዓን ነዘላለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም
نتماي وين وين زلوت كايو نزعب قدمي خازق أبرمين كم قبر حجوم باركو أنت هايو كل سعني واتس نفسنا سجانا منفسنا يكون أب ولد منفس قدس مسانا يكون ما وين دستان حقوس ملا نسناي نجار النهوة مدحنيت النسرة حتيات نلبنا نفوس مخر منفس قدس ونكون لمن كل ساعة نزل عالم بحق سبز خون كاخاب كردم كان الساتيون صهون طعم من بركاتني يخون كله زحزق ديابير أملاخنا بروخيو والواحد قويتانا مدحنا يسكر الساسوم بروخيو كلنا مسعنا عن منصهن زخونا منفس قدسون بروخيو كله زحزق ديابير أملاخنا بروخيو والواحد قويتانا مدحنا يسكر الساسوم بروخيو كلنا مسعنا عن منصهن زخونا منفس قدسون بروخيو العالم معرن زخونو نسلس قدوس أول منفس قدس كبرن مسجانا يكون لمن كل ساعة نزل عالم أبوتاتين أحواتين من أنت زمسوات زنصليو እግዚአብሔር ዘለመን ካየ ሁሉ ይስማዕ ኻናይት በኩሩ ክርስቶስ ካና ዝኾነ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካን በል አቡነ ዘበሰማያት ሰማያት ጋይ ከደስ ካንሳ ባሽካ ሁሉማ ምድሬሆ ናይለን ገራና ለው ማሃበና ናን ዝበሰልና ምድሮግን ደልና በሰማይ እንደገና ኩፋድና ምረፈተና ይመስን ኃይል ገብር ዛልበት ካይማ ወዘት ያመራ ለቅዱስ ያሬምና ሰላባ በልና ኸድንግልህ ይስጋሆ እንድግልህ አደይ እግዚአብሔር ሰውጌታ ሰራዊት ሰላም ለከ ሰፈየ ኻበነስተ ብረኽቴኸ ረኸር ሰሆም ብሩሁ በጸጋ እግዚአብሔር ንሳ ወብስየ ደስ በልከ ዘልከ ኃጢአትና ሰሪየልና ናፈቆርወር ኢየሱስ ክርስቶስ ምንታና ምህረት ለምን ረበይ ቀሲስ ወልስ ጸሎት ካዘክረኒ እግዚአብሔር ንኽነትካ ሓልዋ መስዋዕት ካን ቁርባን ካን ብበረጎጽ ይቀበለል ካኦጎይታ ከተድሕነኒ ስመር ንበል ሰለስተ ጊዜ ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር حنساب أبززلنا أيوب بفرحات እግዚአብሔር ጸጥ ኢልና ንቁም መንፈስ ቅዱስ
መንፈስ ቅዱስ ሰብህ ኩልክሙ ወይሴብሕዎ ኩሎሙ ሕዝብ እስመ ጸንዓት ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ለመዓለም አሜን ሃሌ ለጸሎት ለኩልክሙ ምስለ መንፈስከ ለገባ
رئاسنا يا أتلا أليانا እግዚአብሔር መሐሪ ሰናይ ነገር ንዝገበረልና ይቅረበሃል እግዚአብሔር አብኡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕዛ ሰዓት እዚኣ እውን ኣብፅሕና እየሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ እዚአ ኩሉ እግዚአብሔር እግዚአብሔር ኩሉ ተዛቦን ጎይታና አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካሎና እሱ ዋስተብቅዎ كما يمهرن እግዚአብሔር ويسال علينا ويتوقف صلوت وسلت امنك دوزاني وبنديان بزيسيني كل جيزي يرسينا دلوانا كما ننسى امسوطاف يا مستير بروك وإسرائيلنا هاتوينا مفكر سب سلازل من كلنا كم حرت كون لنا نزقد السعلة زيان كل زمان يوتنا أخا بنفرح بفصم سلام كم فصم حبنا كل قناعات كل مكران حبون قورن زخنة كل قبر سيطان مخرق فعسبات من لعل صلان أقويتا كبارح كاب كله حزب خاونارح كاب زرياز قدوس بتازو ونارح زطع من زحايشن عزلنا تمنى نقربتين كل حل صلان كرنك السلطان زحاب كان نسخاخمو كاب كل خفاء دحنا بالهنا برنا فتنا يتأتونا حدا ودخا قويتنا أملخنا مدحنا يسوع كريستوس من تفقر سبيل بزقبر محرة نقرتان مساقا معرم حوم زخنا منفذ قدسين مسقانا صنعات بؤزل لك من كل ساعة نزل عالم آمين تنسي لكل كمو
مسكانان مدحنان يسوع كريستوس لمنا لنا لعلو كله أبز خنات حنت قدس بيت كريستيان من تتم مباين مسوات من تتم مباين مسوات قداميات عسرات ناي مذكر تامس غانام بزحن وحدن حبون جودن زقربو كبو النادليو زهبون زي بلهم ديلت أمك سسماء قبل اللهم كل جبرار خاص سلطان زلوا እግዚአብሔር አምላክና እዩ ለኩልክሙ ለመንፈስ ኦጎይታ ኢየሱስ ክርስቶስ ቀዳማይ አብ ሓደ ዝኾንካ ንጹህ ናይ አብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀና ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ዝን ናብዚ ፅዋዕ ዝን ገጽካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅጋኻ ኸውን ለውጦ ኣብዚ ፅዋዕ ዝተቐድሐ እውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩጉን ፈውሱን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕውም ዘ መንፈስ ቅዱስን ምስጋናን ሎምን ኩሉ ሰዓት ንዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ በርኹ ፃሕሊ ዝንቢርና ኣለና እሞ ነዳውን ስጋኻ ከም ዝገነዙ ከማዕደ ወሴፉኒ ቀዲመስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለዓለም ዓለም ትእዛዝ ቦታና ሐዋርያ ሰብ ኣብ ልዕሊ በጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅናትን ጽላን ኣይሕድር ስግዱ ለእግዚአብሔር በፍርሃት ጸሎት ኦ ጌታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባናኒ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ዝቕበሉ ዝሓደኩምሎም ሓጢኣቶም ክሕደገሎም እዩ ዘይሓደኩምሎም ግን ሓጢኣቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማዕሰርተ ዓመፃን كفتحون كأسرون أقويتان السغاس سلطان كانت تبكى خارج خام مفكر سبكة محرت كان لمن ندلنا لنا من تزمبارت كسبوتنا نسنا بوتاتين ديتاتين حواتين حتين من تايم انت رغم زغون كعقل قالي خاون أبقد مسوي خارو سماد نمزلو كل مؤمنان مع من تلمنا كالنا مقد محرت كاسر قالنا كل ما سرحتياتنا قرصلنا أقويتا فلتنا برفرت كيف فلتنا بالصحتات بتان كل كونه بفعت لب بجروخنا بمزراب ويكا أفتت مس أنت بدلناك نايشب دخام تفلت إخام أولوا مكرسو قويتا كل فترتني حتياتنا سريت هبنا بارخنا قدسنا ناس عقبرنا نقول زخام فتح يوم أقويتا نبسات أقول تقايماتك حبت مريم تكلا مريم ولت تشدان ولت برهان ولت مريم بسرات مريم عزها إيمانات ولت مدهن نفس كلهم سماتات إرترانا نفس عرفت هبلنا عنا ما فرحسم كامل عنا
ቅዱስ ፍቃድ ካም ፍጻማ ጽናዓና ኦለዋህ ጎይተና አምላኽናን መድኃናን ኢየሱስ ክርስቶስ ንስኻ ኢኻ እሞ ምስጋና ንኣኻ ነቕርብ ኣለና ሰማያዊ ዝኾነ ሄር ኣባኻን ምሳኻ ማዕረ ምሕወም ዝኾነ መንፈስ ቅዱስን ምስጋና ሎምን ኩሉ ሰዓት ንዘለዓለም ዓለም For the peaceful holy things we beseech, that God may grant us peace through his mercy. Amen. Lord, have mercy upon us. For our faith we beseech, that God may grant us to keep the faith in purity. Amen. Lord, have mercy upon us. And out of the mouth of Our Lady, Holy Mary, and of twofold virginity, Mother of God, the new womb, for our congregation, we beseech that God may keep us unto the end in the communion of the Holy Spirit. For patience of soul, we beseech that God may vouchsafe us perfect patience in all tribulation. For the holy prophets, we beseech that God may number us with them. For the ministering apostles, we beseech that God may grant us to be well-pleasing, even as they were well-pleasing in a portion unto us allowed with them. For the holy martyrs, we beseech that God may grant us to perfect the same conversation. For our patriarch Abba Antonius and the blessed Bishop Abba Macarius, we beseech that God may grant them length of days to be over us, that with understanding they may rightly speak the word of faith and purity without spot, for they are defenders of the church. For the priests, we beseech that God may never take them from the spirit of priesthood, and may give them grace of zeal and fear of him unto the end, and accept their labor. For the deacons, we beseech that God may grant them to run a perfect course, and saw them nigh unto him in holiness, and remember their labor and their love. For the assistant deacons, and Agnes, and the singers, we beseech that God may grant them to perfect the diligence of their faith. For the widows and the bereaved, we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit, and accept their labor. For the virgins, we beseech that God may grant them the crown of virginity, and that they may be unto God's sons and daughters, that he may accept their labor. For those who suffer patiently, we beseech that God grant them to receive their rewards through patience. For the lady and faithful, we beseech that God may grant them complete faith, which they may keep in purity. For the catechumens, we beseech that God may grant them a good portion in the washing of regeneration of the remission of sin, and seal them with the seal of the Holy Trinity. For our leader, we beseech that God may vouchsafe him much peace in his days. For the rulers and those in authority, we beseech that God grant them of his wisdom and his fear. For the whole world, we beseech that God would hasten his purpose and put into the mind of all and each to desire that which is good and expedient. For them that travel by sea and by land and by air, we beseech that God should guide them with the merciful right hand and let them enter their home in safety and peace. For the hungry and the thirsty, we beseech that God should grant them their daily food. For the sad and the sorrowful, we beseech that God may give them perfect consolation. For the prisoners, we beseech that God may loose them from their bonds. For the captives, we beseech that God may restore them to their country in peace. For those who are sent away, we beseech that God should grant them patience and good instruction, and give them complete reward for their labor. For the sick and the diseased, we beseech that God should heal them speedily and send them upon their mercy and compassion. For those who have fallen asleep in this holy church, we beseech that God may vouchsafe them a place of rest. For those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. For the rains, we beseech that God gives rain to all the places that require it. For the waters of the rivers, we beseech that God should fill them into their due measure and bonds. For the fruits of the earth, we beseech that God may grant to the earth their food for sowing and for harvest. And all of us who ask and beseech in prayer may cover us with the spirit of peace, and give us grace and enlighten the eyes of our hearts. Let us draw nigh and ask God to accept our prayers according to his will. እምበኣር መንፈስ ቅዱስ እንተንስእ ለብውና ፀጉዑን ዓቢ ብሱን ክንምካሕ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ
ለኮልክሙ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማዕጠንት ዘወርቅ ዘጾርኪ በመሳት ቡሩክ ዘንሳ መቅደስ ዘይሰሪ ኃጢአት ወይደምስ ጌጋዬ እግዚአብሔር ቃል ዘተሰባ ምኔኪ ዛይረገ አቡርሶ ዕጣን ወመስዋዕት ስሙረ
ንሰግድ ለከ ክርስቶስ ስላቡኬር ሰማያዊ ወመንፈስከ ቅዱስ ማያዊ መመጻይከ ዋናንከ እግዚአብሔር አምላኽና ቀደም ብኢድ ኢያሱ ባርያኻ ወዲ ነዊሕ ቐፅሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቐፅሪ ሓጢኣተይን ሓጢኣት ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳዩ ንስኺ ካብ ኣንስቲ ብርኽቲ ኢኺ ረኸርሰውን ኣብ ክርስቶስ ወድኺ ለምንልና ኃጢአትና ከሓደገልና ስብሃት ወክብር ለስሉስ ቅዱስ ይደልዎ ወሉ መንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ኩሉን ንጎይታናን መድኃኒናን ኢየሱስ ክርስቶስ ዘየፍቀሮን ለኽተ ወንጌል ድግን መንፈስ ቅዱስ ቀብ ዝኾነት ቅድስትን ማርያም ወዳ ዘያምን ዘበለን ጳውሎስ ከም ዘበሎ ክሳ ይሓድስ መጻት ጎይታና ፍሉ ይኹን። መልእክተ ጳውሎስ ናብ ሰብ ቆሮንጦስ ምዕራፍ 15 ፍቅዲ 50 ክሳ ፍጻሜ። ገናኸ ኣሕዋተይ ስጋን ደምን መንግስቲ ኣምላክ ክወርስ ከም ዘይከኣሎ
إتي براسي دما نتي زي برس كم زي ورسو إنغركم ألخو إنه مستير إنغركم ألخو إتانا مودعتا ملخت تنفت كلاتنا بحنساب كم كتصبت عيني كندوت إنا إمبر كلاتنا أي كنوتن إنا كما إتا ملخت كتنفع إيا إتهم موتات دما بزي برس كتنسيو يوم نحناون كندوت إنا كما إتي براسي زي مبراس إتي مواتي خا زي مومات كلبس يقبو إيو إتي براسي زي مبراس إتي مواتي ون زي مومات مزلبسة شعوم موت بعاود توعته زبل قال صخوف كفت سمئيو أو موت أبي ألو عودكا أو موت أبي ألو موقعكا موت بحالي هاتيات غيرا توجه هاتيات كابهجي حالي ترخب جناخ إتي بقويتانا يسوع كريستوس غيرو عود كهبنا أملاك سبحاتي خنو سلازي فقرات عن قوب عيو قويتا خلو جزية ملاعات كنو ቅዱስ ሐዋርያት ጳውሎስ ሰናይ መልእክት ፈዋስየ ሰአን ወጸልይ በእንዲ ቀዳማዊ ዮሐንስ ምዕራፍ 3:13 ስጋ መወዳእታ አህዋቴ ዓለም እንተ ጸልአትኩም አይትገረሙ ንሕና ንኣሕዋትና ነፍቅሮም ስለ ዝኾንና ካብ ሞት ናብ ህያዋት ከም ዝተሳገርና ንፈልጥ ኢና እቲ ዘየፍቅሮ ግና ብደሙ ከሎ ዝሞተ እዩ ንሓዉ ዝጸልእ ዘበለ ኩሉ ቀታሊ ነፍሲ እዩ ቀታሊ ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ከም ዘይብሉ ትፈልጡ ኢኹም ክርስቶስ ንኣሕዋቱ ኣብ ክንዳና ስለ ዝሓለፈ ነፍቅር በዚ ኢና እንፈልጣ ንሕና ውን ኣብ ክንዲ ኣሕዋትና ህይወትና ክንሕልፍ ይግባአና እዩ ግናኸ ዝኾነ ይኹን ጥሬት እዛ ዓለም እዚኣ ዘለዋ እሞ ሓዉ ተሸጊሩ ከሎ እናረኣየ እንተዘይደንገጸሉ ከመይ ኢሉ ድኣ ንኣምላኽ የፍቅሮ እየ ክብል ይኽእል ኣቱም ደቀየ ብግብርን ብሓቅን እምበር ብቃላት ብልሳንን ኣይነፍቅር ካብ ሓቂ ምዃንና ከዓ በዚ ክንፈልጥ ኢና ሕሊናና እንተነቐፈና ድማ ኣምላኽ ካብ ኩሉ ዝዓቢ ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ክነህድኦ ኢና ኣቱም ፍቑራተይ ልብና እንተዘይነቕፈና ግና ኣብ ቅድሚ ኣምላኽ ትብዓት ኣሎና ንትእዛዛቱ እንሕሉን ኣብ ቅድሚኡ ባህ ዝብሎ እንተገበርና ስለ ዝኾነና ድማ ነቲ
እንልምኖ ዘበለ ካብኡ ንቕበል ኢና ትእዛዙ ከምቲ ንሱ ዝኣዘዘና ግራና ብስም ወዱ ኢየሱስ ክርስቶስ ክንኣምን ንሓድሕድናውን ክነፍቅርን እዩ። እቲ ትእዛዛት እግዚአብሔር ዝሕሉ እግዚአብሔር ኣብኡ ይነብር፣ ንሱ ውን ኣብ እግዚአብሔር ይነብር። እግዚአብሔር ኣባና ከም ዝነብር ከዓ በቲ ዝሃበና መንፈስ ኢና እንፈልጥ። ቅዱስ ስሉስ ዘህቡ ላዌከ ከማይበረነ በእንተ ቅዱሳን ራይከ ናዝዘነ መሳይልክ በእንተ ቅዱስ ተንሱ ለጸሎት ተሳለነ ሰላም ለኩልክሙ ስለ መንፈስከ መሰረት ሕጊ ካብ ዝኾኑ ንፅሓና ዋርያት ዘረኸበ ዘደና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኹን ምስለ ነብሳታ ግብርቲ ከዋይማቲከ ሀብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 32 ኣቱም ሰብ እስራኤል እዚ ቃል እዚ ስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከም ዝውዱእ ምኽሪ ኣምላኽን በቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ውሉድ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጁ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ ንእግዚአብሔር ኩሉ ሰዓብ ቅድመይ እርእዮ ንሱ ብየማነይ ስለ ዘሎ ኸዓ ኣይከንደል ህፅንየ ንነብሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትብህጎን ኢኻ እሞ ስዘሊ ስለዚ ልበይ ተሓጐሰ ልሳነይ ከዓ ዕልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሰ ኣቦታት ንሱ ከም ዝሞተን ከም እተቐብረን ንዓኻትኩም ብጉህድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከስ ንሱ ነቢይ ኮይኑ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ ኣተንስእዎ በዚ ንሕና ኩላትና ምስክር ኢና ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አምላክ አባዜ ኩሉ ቅዱስ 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 ቅዱስ
መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኩም በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛ ዕጣንናን ተቐበል ኣብ ክንዱ ድማ ብሳልኻ ብዝሒ ሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅጮነ ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ንፅህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክሙ ምስለ መንፈስ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ጸልዩ በእንተ ሰላም ቤተ ክርስቲያን ናቲ ቅዱስ ጉባኤ እንተ ሃዋርያት ርትዕት ባህበ እግዚአብሔር አሜን ኪርያላይሶን እግዚኦ ተሳሃለነ ኦ ጎይታ ንብፁዕ ጳጳስና ብመቃርዮ ዘክሮም ኦ ጎይታ ሃይማኖቶም ቅኑ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ኦ ጎይታ አይረፍ ነብሰ አቡነ እንጠንዮስ ኣብ መንግስተ ሰማያት ድማ ምጻድቃን ኣሕድሮም ሓላዊ ከም ዘይብለና ባጊዕ ከይንኸውን መንጣል ተኽላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ጸልዩ በእንተ ርእሰ ሊቀ ጳጳሳት አባ አንጦኒዮስ ወብፁዕ ሊቀ ጳጳስነ አባ መቃርዮስ ወክሎሙ ጳጳሳት ኤጲስቆጶሳት ቀሳውስት ዲያቆናት ወክሎሙ ህዝበ ክርስቲያን ርቱዓነ ሃይማኖት አሜን ኪርያላይሶን እግዚኦ ተሳሃለነ ኦ ጎይታን ማሕበርና ዘክሮምን ባርኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ፅንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕርያና ንዝመፅእ ትውልድን ፀጋ ሃበና ክሳዕ መወዳእቲ ዓለም እውን ሙኣልሃብ ጸልዩ በእንተ ማህበርነ ወግበተ ለኩልነ አሜን ኪርያላይሶን እግዚኦ ተሳሃለነ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹም ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት ጥፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘለካ ለመን ኩሉ ሰዓኒ ዘለኣለም ዓለም ድሕነት ልምነልኪ ክብሪ ዝተመላኺ ቅድስ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ያትና ክዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ማርያም ቅድስን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ሓኪምን ትደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና አሜን ሓቂ ንግስቲ ዝኾንኮ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባሕሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ ንኣማንኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ መጣዓረቂ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወበሕይወተ ዘለዓለም ዕረፍት ክርስቶስ ተንሥአ እሙታን ሞተ ወሞቶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ክርስቶስ ተንሥአ እሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍት ስብሐት ለአብ ወወልድ ወመንፈስ ቅዱስ
يزيني وزلفني ولا عالم عالم ቅዱስ እግዚአብሔር ኃያል ቅዱስ ያዘይሞት ካብ ቅድስት ድንግል ማርያም ዝተወለደ ወዳይ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ መስቀል ምንታናት ተሰቅለ ጎይታ ይቅረ በለን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ቦታን አመሳልስት بحدش كمان ቅዱስ ስሉስ እግዚአብሔር ይሃሉ ምስሌከ ሰብሖ ለአምላክነ ልብክሙ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናፊ ወዝመር ዘይሓልፍ ሓጎስ ዝህብ ካብ መዐቀብ ጸልማ ዘውፃኻና ዘይርከባን ካብ ፀጋኻና ነቶም ባኻና ኣምን ካብ ማእሰርቲ ፈትሕካ ብእምነት ከለልካና ኩሉ ሰዕ ካብ ባሮት ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን ንትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይምጥርጣር ክንፅዎ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲኖም ዝነብል ሊቃነ መላእክቲ ምስጋና ማህሌት ሰማዕ እዩ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀኒ በእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና
نعباسات كان نسبرات مركوز معورات برهان نحنقاسات قريل لمصامات منسي بحمام تدحز محوي نصمامات وسخون كايوم نمزلفون نصمات كاسقايو برهان زفتره زي عرب صحاي زي طف مبراتيو كل سعب له قدسان وزبر الصحاي بمدفتاون كل سلمات عالم زفتره يساب نمرحان تولد كان كل تقلص كان نفس ملس كان سغاغا نقول دما ببزل يقدم كحلقه نملاز فتر كاب بكل جس عالم نمدرز فتر كان سغاغا كابتن تطوبنا يمرون كابابنا بز عالم تلاغه زلاوي زي برسن زي مرمرني زي منفسنا الزبسر كان نسغا مسكوني خاسم كان مسنكري اوغيتا من تزن حنا بارت كان ودسك كالونا كياك وقويتا نزق قدوس مسكان انصار ساي غزينا وخان قرب لنا زي لو ناس كان نساب كان ابوها ما صرت موت كنسعر قبر كان كاب سمرح تخون زنبا خذا من قل علينا ذهب كان صاي خان قل حي سلام نفسنا لك ذهب كان زي فتحان فتح الامام ساب خور قبر كان اما خلناهم كان مع كان وقيتا نتمزل من خاصم عيم وقيتا زمن من كون انا كساب غزي ساب العز لاينا دعوه ونا خمت لا صلاح نحلو زي قارص ولا ثمنا ووز العالم ونقص نملسا صنعنا نزختمات كاتقبل بحتيات نرخص مرسان بعن عاشا لبم نطفات ملسا بيت ما صرت زلونا نحن كويسانا مرخنان بروح من قصنا كاين من خلنا تقعنا اسم لكل كون سوانا اسم لك اكزيو املاكنا من يبلو ملائكة سماي بچدان قالو سلسبا قالو بأمان يلسمو بماريام ولادت لمننا محار أملاك محرنا يقربها الأملاك قرب لنا مسواتنا عطانا صلتنا كله تقبل لنا تقبل كارما نعخان خبرين عنا دما قد كان مرأي قبرلنا ذهب كان عدمه نصوم نصلوت نسحان قربان سنة مقبار كم بقعلو سخ حق زنا نعالم سلام نزازل لنا يهجر سلام نهجرنا نهزبنا نقرابتنا منقنا سلام هبنا زب علمنا نري أزلنا ببهر نعوقن وروقن دما جابير أملاخنا سخا أوررلنا محرت أوردلنا كم محرت كمبر لنا يتخيدنا يأكل بلنا أب حزن زلو صنعنا علنا بحمام زلو فوصلنا تميم زلو نسألنا بسقام نفس التعصر فتحلنا فحز ولا أقبلنا أب چنقي أم كراب صوبان زلو دما مسرف ترلم حساني عبيلنا ولد عقبلنا برخون قدسن قبرلنا كلهم ولدنا نعبيم زلنا وداتهم أول دنبار خلنا نعخاز خونو قبرلنا نعخاز يكون يتهابنا نفساتا أقبرتك وآيماتك هابت مريم ولدت جدان ولدت برهان ولدت مريم بسرات مريم معزها إيمان وتكل مريم ولدت مدن نفس كلهم سماعات إرتران أي نفس عرفتها بلنا كوبنا أمنا رجاو صادق بركة رديت كفلنا كم تنهاري الزمار كيم أب سماعات تنبر ربنا نبلنا نسوع كلنا نبر ربنا سكاي كدس مستعد نساء غيرنا لو ما نانز بدلنا بدلون كن زهرنا لو بدلنا سنا دقلنا كله فؤادنا نفتنا يدون نجستن هايلن زلالنا وبزت يا مرام ناي قدوس جبريل ملاك سلامتا سلام لكال بحلنا خي دنجلي خي سقاخو دنجلي أدك زابير قويتا سرويتا سراوي سلام لكال سخيغي خابن استبرختيخي فرغر سغوم بروخي وملئت سقام زابير مساخي وفسي دسي بالكي حتياتنا خاحت قلنا نفكر ودخي يسوس كريستوس من تنا محرت لمن لنا مهار
ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ኣብ ፍቁር ወድኺ ጸሊልና ለምነልና ኃጢአትና ካሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ዘለዓለም ዓለም አሜን በንስ ለጸሎት ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኩም ብዛሓት ነቢያትን ጻድቃንን ደለይ ግናኻ ይራእዩ ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹም ንሰምዓ ዘሎ ኣይዘንኩም ጻት ዘልከም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን ጊዜ ክንዝክሮም ዘክሩናን ዝበሉና ዘክሮ እግዚኣብሔር ኣምላኽና ብሞት ንዝቐደሙን ኣይርፎም ንዝሓንበቑ ጥፍሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም መንክሮሂ ለጓለ እመሕያው እስመ ሰበረ ኆኃተ ብርት ወመንክሮሂ ለጓለ እመሕያው እስመ ሰበረ ኆኃተ ወመንክሮሂ ለጓለ
ለጓለመያው እስመ ዘበረ ሆሃተ ብርት እግዚአብሔር በኩሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ምፍራን በመቃጥቀን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐድም ዝነበረ ሕቡብ ምስልካን ዝለኣካዮም ንስኻ ኢኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናሕልናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሚሰና ፍራብ ሂወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ተራለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ኢየሱስ ክርስቶስ አብሔር ምስለ ኩልክሙ ምስለ
ለከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ሁሎም ጊዜ ዘርዳነ ወይብቡ ለአምላክ ያዕቆብ ንስኡ መዝሙር ወሃቡ ከበርሆ መዝሙር አዋዝ ዘምስለ መሰንቆ كل جزء محرنا كل جزء قرب هلا أملاك قريب لنا سلام زحدر سلام علنا مسواتنا صلواتنا نقبل لنا نفسات أكبرتي وعيماتي ሀብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን نفس كلهم سمعتها جنة من قصة سمع عرفلنا نزحمهم فوسلنا زدخهم برسعلنا فحيلهم زلوا أكبلنا تأثيرهم زلوا فتحلنا قالوا قدس وانجيل كان مسمع بقعات قبرنا كم تنهار مهر كام صلاه بسماي تنبر ربنا وسمايات تنبر ربنا ቅዱስ መንግሥትህ ትምጻእ ፈቃድከ ከመ ትያብ ሰማይ ከመ ድማ ምድሪ ይኹን ንዓይለት እንጀራና ሎሚ ሃበና ንሕና ዝበደሉና ብለናም ብለና ሓደገልና ካብ ኩሉ ክባርና እምበር ኣፈተና መንግስትን ኃይልን ክብርን ዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብረ መንፈስ ሰላምታ ሰላምለኪ አዴ እግዚአብሔር ቤተ ሰራዊት ሰላም ኦ ምሕረት ጸጋ እግዚአብሔር ምስለ ኦ ፍጹም ደስ ይበልክ ኃጢአትና ሓደገልና ናፍቆሉ ድኺ ኢየሱስ ክርስቶስ ምእንታና ምሕረት ለምነና ዘላለም ወንጌለ መንግስት መንግስቱን ጽድቁን ተበስር ወፈየኒ ወፈየካ ኣለኹ መንግሥተ ሰማያት ቅረብ ዓለሙ ተነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘላለም ዓለም ክብሪ ምስጋና ንዑ ይኹን ወንጌል ዮሐንስ ምዕራፍ 21 ካብ ቁጥሪ 15 ክሳብ ፍጻሜ ምስ ተመስሑኻ ኢየሱስ ንስምዖን ጴጥሮስ ስምዖን ወድዮና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ ንስኻ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱ ዕያውተይ ኣብልዕ በሎ ከም ብሓድሽ ከዓ ካልኣይ ግዜ ስምዖን ወድዮና ተፍቅረኒ ዶ ኢኻ በሎ ንሱ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንሱ ከዓ ኣባጊዕ ይሓሉ በሎ ሳልሳይ ድማ ስምዖን ወድዮና ተፍቅረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ ኢየሱስ ከዓ ኣባጊዕ ያብልዕ ንስኻ በፅሐ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣእዳውካ ከም እተልዕል እሞ ካልእ ከም ዘጥቀካ ናብ ዘይደለኻዮ እውን ከም ዝወስደካ ብሓቂ ብለካ ኣለኹ በሎ ብኸመይ ዝመሰለ ሞት ንኣምላክ ከኽብሮ ከም ዘለዎ ምእንቲ ክሕብሮ እዩ እዚ ዝበለ እዚ ምስ ተዛረበ ከዓ ሰዓበኒ በሎ ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረኣዮ ንሱ እቲ ክድረሩ ከለዉ ኣብ ኣፍ ልቢ ኢየሱስ ጽግዕ ኢሉ ተቐሚጡ ዝነበረ እሞ ጎይታይ ኣሕሊፉ ዝህበካ መን እዩ ዝበሎ እዩ ሽዑ ጴጥሮስ ንዕኡ ርእዩ ንኢየሱስ ጎይታይ እዚ ኸ ከመይ ምዃኑ በሎ ኢየሱስ ከዓ ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ ንስኻ ግዳ ሰዓበኒ በሎ ስለዚ ትወደ መዝሙርቲ ከም ዘይመውት እዘረባዚ ኣብ ማእኸል ኣሕዋት ወፀ ኢየሱስ ግና ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ በለምበር ኣይመውትን እዩስ ኣይበሎን እቲ ብዛዕብኡ ዝመስከረን ፀሓፈን ዝወደ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና
ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ ብሓደ ተፅሒፉ እንተዝኸውንሲ ነቲ ተፅሓፈ መፅሓፍቲ ኩላ እዛ ዓለም እኳ ኣይሚኣኸለቶን ይመስለኒ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ገራሚዩ ቃል እግዚአብሔር ወስቃል ስጋ ኮነ ወሐደረ ወሪነ ስብሐቲሁ ከስብሐቱ ቃል وقال ما يوي قال እግዚአብሔር ተንሥአ ስጋሁኒ ጻው ኖዘ ክርስቲያን እግዚአብሔር አምላኽና ብዘይትመር ፀብን ፍቃድካ ንሓደ ወድኻ ጠፈ በጊዕ ናባኻኽና ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመርፊ ቁርባን ናብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን ኦኖ ዘባሪና ዝፈተኻያ ኦ መፍቀር ሰብ ደጊምና ካብ ርአኻ ልምን እንደሉና ኣሎና ንዓና ንምድሓን ዝግእዚ ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና እናገልገልትኻ ንኹሉ ህዝብኻን መፈራረዲ ከይኮነና ንምድሓና ንምድምሳስ በደልናን ብዝናንነት ሰራሕናይ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩልክሙ ምስለ መንፈስከ ኩልን ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ራእኻ ንልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር እንጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በአበ እግዚአብሔር ኪርያላይሶ
ኩልክሙ ምስለ መንፈስከ ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ብፁዕ ጳጳስና በመቃርዮስ ንልምና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየሁ ኖላዊ የርዲ በመንበሩ ዘሃገር አባይ ኤርትራ ወዲህ በርእሰ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንስ ለጸሎት ለነ ለኩልክሙ ምስለ መንፈስከ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ኣብ መፍቀር ሰብ ካብ ራኻ ልምን እንደልና ኣሎና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማእበርነ በውስቴታ ማእበረነ ባርክ በሰላም ንብል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አዝየ ኩሉ ገባሬ ሰማያት ወምድር We believe in one God, Almighty, maker of heaven, earth, and all things visible and invisible. And we believe in one Lord Jesus Christ, the only begotten Son of the Father, who was with him before the creation of the world. light from Light, true God from true God, begotten, not made, one essence with the Father, by whom all things were made, and without him was not anything in heaven or earth made. Who for us men and our salvation came down from heaven, was made man, and was incarnate from the Holy Spirit and from the Holy Virgin Mary,
became man, was crucified for our sakes in the days of Pontius Pilate, suffered, died, was buried, and rose from the dead on the third day, as written in the Holy Scriptures. Ascended in glory to heaven, sat at the right hand of his Father, and will come again in glory to judge the living and the dead. There is no end of his reign. And we believe in the Holy Spirit, the living, life-giving God, who proceeds from the Father. We worship and glorify him with the Father and the Son, who spoke by the prophets. And we believe in one holy, universal, apostolic church. And we believe in one baptism for the remission of sins. And we wait for the resurrection from the dead and the life to come unto endless ages. Amen. When is yefot mudan ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቅረብ ንሰይጣን ሰራዊትን ብተዳለ መለኮታዊ ከይነድድ ኣብ ልቡ ቂምን በቐልን ኣሕወሉን እውን ዝሙትን ካልእ ሓሳብን ዘለዎ ኣይቅረብ ኢደይ ካብ ስጋዊ ርስሓት ከም ዘንፀሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ دفيركم أبناء كرسوس سجان دم تقربكم كابن قبالكم حلافنة يبلين حتى بنسهناكم كم تزيك قربكم حتياتكم عبد زارزكم يزم الله سنبر أنا كاب حتياتكم نسوية إما بو زاستا كارزنت كاليك عزيز عز سهاك عزت الناجر عزكم بك وثبت كريستيان يا عمر وعدي كما عمو تجزين يسوع كريستوس وعن سهال عليه إنت براكم مجمنا وينت سريع حتيات استاد كهان ميراكم هذا إخزيابير أو قويتاين أملاغين قوار سرعتن وعب سلام فقرن كفعلنا إنك من كناتن سجاو فتوتنا رح الله فقرن سلام بزلو بسنا زمان بسنا ينابر أم زوس مرخا قدسانا قرقل تخاص مبرون كفلني كام سمايز ورد كام سمايا ويان مدراويان سلام تقبر كان سراخا مسقانا نزل عالمنات كايمن عاغا مسقنو نقول له هزبخا حدث قبر كايون السغائخا دانس Let's alone كل كمو سلام فزق العالم زلهاكو لسب انبا لمسنا زالعالم عبي زيابيه نسب زيت فاز فتركا قدم غنا سيطان نعمل مزاموت زعاتو موت بممصاحيا ودخا بقيتانا مدحنا يسوع كريستوس زتفاخا كاب سمايات ترغب سلام كان كل مدر ملاخا يانا سمايات سراويت እግዚአብሔር አብ ሰማያት ምስጋና ይሁን አብ ምድር ወን ሰፍቅርን ሰላምን ይሁንና በልባዘ መስገነኻ በሰማያት ለእግዚአብሔር በሰማያት በ
ስምረቶ ለሰብ ወሰላም በምድር ስምረቶ ለሰብ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅናትን ካብ ኩሉ ሕስም ምግባርን ሞት ካብ ጥምፅ ምዝካረ ቀውን አንጻሃና ንኩልና እውን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንታማ በበይናቲነ በአምሃ ቅድሳት ይቅረበሉልና መምስኮራ ብትና ይቅረታ ሰላምታ ንላወት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ቅዱስ ዲዮስቆሮስ ዝደረሰ ናይ ቁርባን ምስጋና ጸሎትን በረኸቱን ምስሪ ሰሊቃም ምስለ አቡነ እንጠንዮስ አይርፍ ነፍሰ አቡነ እንጠንዮስ ምስ ጳጳስና በመቃርዮስን ምስ ኩልና ህዝበ ክርስቲያን ይኹን ሃገርና ኤርትራን ዘለዓለም ዓለም ብረድኤትን ብሰላምን ይሓልወልና ምስለ ነፍሳታ ጉርቲ ጓይማቲከ ሀብተ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ተክለ ማርያም ወለተ መድህን ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ የደሎ ሎ አልባቤክሙ ብነ ሀበ እግዚአብሔር አምላክነ ካብ እግዚአብሔር አምላክና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ነብሳታ ጉርቲ ጓይማቲካ ሀብተ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ተክለ ማርያም ወለተ መድህን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ህፃኒ ዕብየልና ወለዲ ዓቅበልና ብሩኹን ቅዱስን ግበረልና ብሰማያት ትነብር ኣቦና ሰማይ ኩልማ ምድሪ ይኹን ናይ ዕለትን ጌራና ሎማ ሃበና ናን ዝበደልና በደሎ ከም ዝሓደግናሎም በደልና ልሳና ሕደገልና ካብ ኩሉ እኳ ድሕነና እምበር ናብ ፈተና ይተትን መንግስትን ሃይልን ክብርን ንዘለዓለም ናትካ እሞ ኣሜን
ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ለህሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካሎ ስኺኻ በንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ በሰይቲ ደስ ይበልኪ ኃጢአትና ካሓትገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ ቅድመ ወጋዕ እግዚአብሔር ቅድመ ወጋሕታን ጽባሕን ቅድመ ዓልትን ለይትን ወይታ መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ገጽ ምድሪ ከይተረኣያ መልማናት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብቲ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም ብኣርኣዮን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ ስብሃት ለአብ ወወልድ ወመንፈስ ቅዱስ የዚአኒ ዘልፈኒ ወለዓለመ ዓለም በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲምነነ ይንዴው ኖላዊ የርም ዲበ መንበሩ ወበጽባ ጳስነ አባ መቃርዮስ እንዘ ያግብቶከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ ሰዓት ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቁን መገዲ ምርሓዮሞ ብሰላም ብጥዕና ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ
كم متن صقخا ناي زعمة زي أفرم درون بارخ أبقص مدرخ عزوتر حقوس انتدلان قبرلنا سلام كاس معلنا كل جزينا عناصرنا نجر كحاسول بسنا عطايا على زخون ملس كل ساعة قدس بيت كريستيان كانوا زوج قبل كأنت بيت كريستيان سلام هاب وأملاخنا نفسه كبب بسوم كن محيا على زخون سلام هاب زحلهم بقونا حيمانة كوينا مزمتون زعرفون أبوتاتنا نديتاتنا نحواتنا نحتنا نعرف وقويتا عرف نفساتا أقبرتي قائماتيك هبت مريم تكل مريم ولت شدان ولت برهان ولت مريم بسرات مريم أزهاي منت ولت مدهن نفس كلهم سماعات تعرف كريستوس أملاخنا بيروساليم سماوي واقوم كفلهم بعطان بقربان بويني بمرام بمبرهات بمقرجة بمسحنتون بابات بعقح بيت مقدس نزحالي بارخ او كريستوس أملاخنا محرت مركب زمسانات أكوم زلوا كلهم رح رحلهم أبكر ما فرين مدنقص من بركام سوات زقرب الكعلم تقبل لهم نتجنق السبنة كل عقوس بس إنه ما أسرت تأثرون أبسدتنا مركون زلون بمرين مجزان تتحزن وأملاخنا بمحرت كادحنهم وما مرنا يسوع كريستوس نباخا أبن نصلي اللي كن ذكرهم نزازوزنا أب سماوت من قصة ذكرهم عين حتياتنا بريخا ونذكرني وقويتا هزبخا أدحن رسخاو مبارخ وقويتا هزبخا أدحن رسخاو مبارخ وقويتا هزبخا أدحن رسخاو مبارخ كنيسة عنزل على محل ومن عبي يومين مهر مجيو وتسالومو لليكان باباسات episkoposat ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰማይ ይስማ ምድሩን ጽንት በል መሰራታት ሕንዝውን ይደንግጹ ዕለተ ነበሮ ተንሥእ ፈቃደ አብኡ ወረደ ማርያም ተአንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህነት አዳም በእንስሳ ተነብረ ገጽ በራት ንግስነቱ ተቀበለ ከአባታት አዲ መግብና ደለየ ከምሕፃናት በኸ بقعد تملالسة كم سبت راية ببنو إشتا عبيا ب30 عام تاب يردانوس تتأمكه لنات أمساب كوينو صمك تصوم برخ حادر بديابلو استفتن بحال ملكوتو نقزات المسعرة ቅዱስ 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 እግዚአብሔር ጸባኦት ፍጹም ርኅሩኅ ሰማያተ ወምድረ ቅድሳተ ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሕትና ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ነቢያታዊ ዘየማን እንዘ አሎ
اتنسب زفترنا عدام كبارو تحطيات من تناسخ وصادو ونمكرا مسكال زرقحي ليت انت باتي اما يا قب ناس هبست بدويه قدسات وبصوات لأنبال نور نعم كما زنتو أمسجن بارخ ورسمون تمناتو قدسان دك مزامرتون نصحنا ورياتون إذا بسزين حدقت حاتيات من تاخوم زقر السقايو انكب العوبة لا آمين نسيم بك أجزينا وأملاكنا كما زنتم ودوا أمان سقاك نعمن وين حويسك أمسجن بارخمو نتمناتو قدسان دك مزامرتون نصحنا ورياتون إذا سوى أزين بجاب زحات من تاغوم زفسس دمئيو إلى هابو آمين آمين نامن من ذامن نسيان حاجة أجزينا وأملاكنا زندو أمان دمك نعمن أيهود حازو نتسرايت ملاكتي بمفرحان بمرعاد زقوم لنعو أما قابا يقومو أبعن سيتي سقلو بمسمار شنكرو رؤس ببتر وقعو قنو بخينات وقوانة إسرائيل سبعين كاب حدا من مانتي وزا السيهم نسمعو حمة كربن تحوس السيهو زي موت متى نمتك سعر متى قم تبقى الكيدان نبوتاتنا زي تسفهم نموتات كتنسعم موتى نزينو موتى كاكزيو وذن سايك كدسته نآمن ارقدك وداقم متعاتك نسيبهاك ونذامنك
ምስለከ ወናስተበቅዓከ ኦ እግዚእነ ወአምላክነ እቲ መስቀል አውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ምዉታት ተፈሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዎ ኣተወ ኣብ ፅራጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ዝኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሶ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስ እዝን ናብ ዝጽዋዕ እዝን ከምኣቶም እቲ ቅዱስ መንፈስ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን። እግዚኦ ማረነ እግዚኦ ማገነ እግዚኦ ተሳሃለነ ኩሉ ልብና አስደብጎ ለእግዚአብሔር አምላክነ ህብረተ መንፈስ ቅዱስ እና የገመ ይጸግወን በከማሎ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጻእ ክኾኖም እውን ሓደ ገርካ ሃቦም ነሂበር በዘዚአከ በዘዚአከ መንፈስ ቅዱስ ወፈወዘን በዝንቱ ጵርስፎራ በዝንቱ ጵርስፎራ መብከን ከመብገንየው ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ብሮ ከስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ዘይመጽእ ወብሩክ ዘይመጽእ እግዚአብሔር በዘ
ወይትባረክ ስብሐቲሁ ስብሐቲሁ ለይኩን ለይኩን ቡሩከ ለይኩን ፈኑ መንፈስ ቅዱስ ላዕልየ ጸጋ መንፈስ ቅዱስ ላዕልየ ለጸሎት ምስለ መንፈስከ ብሔራ ለጥበብ ዋይቴ ማሂደራ አይቴደ ወላ ወባይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪኣ ኸበ እዩ ወሰና ኸበ እዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መንተሸጣ ልዕሊ ደመና ዘውረዳኸመ ደይቡ ዘውረዳኸ መን እዩ ማት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርኹ ንዓፀሉኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላን ኩሉ ትሐድስ በብትውልዱ ናብ ለምናም ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት ብኣይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ብመገዲ ሓቂ ተሓድር ኣብ ሓቀኛ ሓሰብ እውን ተሓድር ንዘፍቅርዋ ጥሪት ምእንቲ ክትበሞን ንመዛግብቶም ተድላ ክትመልእን ኣብ ኣሰር ጽድቂ ትመላለስ እቲ ንኹሉ ዝፈልጣ ንሱ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱን ያዕቆብ ኣዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ኣብ ቤት ሃነፀት ሸውዓተ ዓኑዳኻ ቆመት ስብሕቲ ሓረደት ናይ ገዛእ ወይኒ ርእሳ ወይኒ ኣብ ገንዓ ዘለለት መኣዳውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህሰ ይብልዑ ወይኖም ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡት ተበጀወና ብምፍሳት ደሙ ተሻጠና ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ጥበብ
መድኃኒነ ውእቱ ዘበዘወነ በጥብሐ ሥጋሁ ወተሳየጠነ በንዝሃተ ደሙ ወሐረየ ለመንግሥቱ ለዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንግድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዛበሰለነ ኢታብአነ እግዚኦ ውስተ መንሱት አላ አድኅነነ እምኩሉ እስመ ዚአከ ይእቲ መንግሥት ኃይለ ወስብሐት ብርሃናት እግዚአብሔር በከመ ረድኤከ አምላክነ ወበከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ሰራዊተ መላእክቲሁ ለመድኃኒተ ዓለም ይቀውሙ ቅድሜሁ ለመድኃኒተ ዓለም ወይኬልልዎ ለመድኃኒተ ዓለም ሥጋው ወደሙ ወንብጻ ቅድመ ገጹ ለመድኃኒተ ዓለም በአሚነ ዚአሁ ለክርስቶስ አርኅዉ ኆኃተ መኳንንት ቱርእሰክሙ በጊዕ ይምፃ ብኡ ክንሕጐስ በዒንትና ንርአዮ በእዳውና ንጥበሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብዚ ፅዋዕ እዚ ይፍሰስ ካባና ንሓደ እኳኻ ንዝህብስ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ ዘምስለ ትስብእቱ
አሃደ ለዓለም ተንሥኡ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስቲ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኹ ግዚኣን ቤተ ክርስቲያን ናይ ካህንፃይ ናይ ሰላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክበከ ምድሪ ዝኣሰርከ ኣብ ሰማይ ተኣስረ ክኾኑ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾኑ እዩ ዝበልካ ንስኻ ኢኻ ሰቡትና ምስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓለ ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰው ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መሰር ሓጢኣትና ቁረፀልና ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሩ ኾነ ብምዝራብ ወይ ከዓ ፍጠት ምሳእን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋህ መቀር ሰብ ጐይታ ኩሉ ፍጥረት ናይ ሓጢኣተን ሳብረት ሃበና ባርኸና ቀድሰና ነፃ ግበረና ንኩሉ ዝዃን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጐይታ ብኣብ ስሉስ ቅዱስ ኣብ ወሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ኣፅኒዕካ ሃልዎምን ተማሕፀነምን ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይኑ ትሕቲ በረኸፍታን ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕናይ ሰብኡትና ንስማረትካ ንስሖም ተቐበልናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድንሖም ጐይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረበለልና እግዚኣብሔር ኣምላኽና ኦ እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጐይታ ተፈትሓና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጐይታ ኣይረፍ ነብሲ ኣቡነ እንጠንየስ ንብፁዕ ጳጳስና በመቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጎንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቀይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳተ ኣግብርቲ ጓይማትካ ሃብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጓዝና ድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም ግእዝ ናብ ግእዝ ቀለም ብዝተቐየረ ጊዜ ብዝሓለፈ ስጋ ብዝነጠበ ብዝወደቐ ደም ብዝነጠበ بعين محرات كانت سرني ناصر لك دوسا عدو أب قدوس عدو قدوس عدو منفس قدوس يا بهير
ምስለ ኩልክ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ርሰክሙ እግዚአብሔር አምላክና ንስሓ ንዘለዉ ህዝብኻ ተመልከት ከም ዕትዋትካ ቅረብለሎም
كم بزمحرات كم بدلهم دم سلم كاب كل كيك أسور من حل ومن زقدم أبسام سلام من الكان نفسهم بجاهنم ناب قدس بيت كريستيان كاسم برام بحد ودخاب قويتنا مدحنا يسوع كريستوس بمقاسم بمحراتون مسون زمان فاز قدسين مسجانا صنعات بوزل لك كلام من كل ساعة نزل عالم تنسو لصلوت سلام لكلكم زين أي بحق سجا قويتنا مدحنا يسوع كريستوس أمينا وكابن زقبلون هوت مدحني تنسرت عتيات زوها بيو زين أي بحق ناي قويتنا مدحنا يسوع كريستوس كبر دم إيو أمينا وكابن زقبلون هوت مدحني تنسرت عتيات زوها بيو زين أي أماني الأملاخنا ناي بحق سجاون دمون إيو آمين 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 كسعد حريس السنفاس إذن أي قويتانا أملاغنا مدحنا يسوع كريستوس بخلت وجن نقل زخنات كاب قدس مريم زوسدهم اسم ملكوت حدث قبرون سقاون دم كم زخن أمم بزي متحواس مدبلاقن بزي مفلاين من لواتن بزبين بنتنا بلاطوس بسناي مسكرن سما زغنا منتنا منتي وتقولنا حليف ذهبوا ايو آمين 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 ملكوتو كابت سويتو حد خنت كنتو حنت ساعات ويكم كتبت عيني كم زي في اليمن كابو بأمنات نزقبلون هوة مدحنية حدقة حتيات كون منتنا حليف هابو آمين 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 أمن ون إذن أقويتنا أملاخنا مدحانينان إيسوس كريستوس سقاون دمون كم زخنا نعو مسقانا كبرن سقدات سنزقبي مسلوا سما وأبون مسمع ومنفذ قدسن لو من كل ساعة نزل عالم عالم እግዚአብሔር አምላክ ይባዘበለካ መስዋዕት ስጋ ወድኻ እነሆ ሓደ ወድኻ መንታይ ሞይቱ እሞ በዚ ኩሉ ሓጢአተያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕር ወድኻ ምንቲ ኸስመረካ ኹናትን ሽግርን ተቐቢሉ እዩ ምስ ድሓንክ እውን ሰይጣን ኣብ ውሽጢ ልበያት ጉግመን ትጐጊእኒ እዩ ኦ ጐይታ ንሱ ጽኑዕ ኸሳስ ስለ ዝኾነ ምሕረት ክሃበኒ بمخنيات حاتيات كثيرين مغاب هوتي كابا خفلين عين مسحات كاب زي تسقب زي قارد زفار سيطان أدحنني وقويتا نسخان قسين أملاخين ملحينيني خامون عين باريا خاقوس النفسين سقاين أنقص اللي وقويتا إيسوس كريستوس بحاتيات أو تتعسبنا ذيك تحدد القبان كن أنا قطعك يا وكرمي خاف سلاح سريحيم بارا خام بمسار كان فتر كيون سقاين نفسين تزاز كام مرا صار شحي قلسنا جبري بالليل انت خوني نعيب مختارك من تمدحاني سب سلازخون كان من زخور مسكل كان محوي سلازخون موت كان كوثر زيت معزمة ساخان وقويتا كاب كل خلو بدرين مرقمين كاب كل رخصتين كتن صحني لمن كان محسن كان اللغون هذا سقا خان دم كان مستقبلكم نموكس أفردنا يغنني محارن داعي قرب للي وهي وتعلم بوسريت حاتياتين دحنت نفسين هابني بخلط وقت نقل خنا ولاديت كابنا يوحنس مد مغلب مانون بصلت كلهم قدسان ملاغتن بخلهم سناي تقاللت سمايتاتن صادقانن سعن زلالم عالم آمين بسم الله والولد ومنفس قدوس أحد أملاك آمين ሃይማኖተ አበው ዘቀርሎስ ምዕራፍ 81 ክፍሊ 52 ፍቅዲ 5 ከም በሓድሽ እዚ ናይ እስክንድርያ ሊቀ ጳጳሳት ቅዱስ ቄርሎስ ኣብቲ መበል 13 ምድሩ ንሕናስ ነቲ ሰብ ዝኾነ ቃል ኢየሱስ ክርስቶስ ኢና እንሰምዮ ንወልድ ዋሕድ ሰብ ዝኾነሉ ምስጢር ተጠንቂቕና ክንዛረብ نفتو بقنعتي هايمانوت حق نزارب نسو كاب إزغابيهر
ኣብ ዝተወልደ እግዚአብሔር ቃል ከም ዝኾነ ካብ ኣምላኽ ሓቂ ዝተወልደ ኣምላኽ ሓቂ ካብ ብርሃን ዝተወልደ ብርሃን እዩ ካብ ሰማያት ወረደ ሰብ ድማ ኾነ መከራ ተቐበለ ሞተ ካብ ሞት ከዓ ተንስአ ከመይ ዓብይ ጉባኤ ቅዱሳን ኣቦታትና ነዚ ቅኑዕ ሃይማኖት ሰሩዕልና ቃል ከመይ ኢሉ ስጋ ከም ዝተዋህደ ብሓቂ ከመይ ኢሉ ከማና ሰብ ከም ዝኾነ ብግቡእ ምስ መርመሩ ተረዲኦም ነዚ ቅኑዕ እምነት ፀሓፉልና ኣስተውዕል ቃል ሰብ ምዃኑ ንሰብ ንእሽቶ ነገር ኣይኮነን እዚ ወልድ ዋሕድ ከማና ሰብ ኮነ ብድሕሪ እዚ ብዘይ ምልዋጥ ብዘይ ምቕያር ናይ ብሕቱ ህላዌ ኣቆመ ከም ግቡእ ስጋ ነፍስን ተዋህደ ንሱ ከዓ ንዘለዓለም ሓደ እዩ ኣብተን ናይ እግዚአብሔር ቃል ዝኾና መጽሓፍቲ ድማ ሰብ ቅድሚ ምዃኑ ኣምላኽ ወልድ ቃል ገጽ ብርሃን ህይወት ስብሓት ንኣብ ኣርኣያ ኣካሉ ጸዳል ጥበቡ ቅልጽሙ ናይ ልዑል የማናይ ኢዱ ጎይታ ሓያላት ንሰም ነበረ ከምዚ ብሓቂ እግዚአብሔር ብዝግባእ ብካልኦት ሰማዕታውን ይስመ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን ዋና መድኃኒት ጽድቀከኒ ለቤተ ክርስቲያን እግረ ታሕተ እገሪሃ እቀብ ወሃይማኖታ ለቅድስት ቤተ ክርስቲያን እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስጋሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይነገር አበኒ ከምሳሌ ለሕይወት ዘንተ
መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል ወለገ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይትነን ሀበኒ ከመ ለሕይወት ዘንተ ሥጋ ወደም ዘንተ ኩነኔ ሀበኒ ክበርትየ ዘያሰምረከ ከመ አሰሪ በስብሐቲከ ወየውለከ እንዘ ገብር ዘዚአከ ፈቃደ
በተአምኖ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል
ለአንተ እኩት ወስቡህ ወለከ ስብሐት ላለማን እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ቅዱስ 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 ስሉስ ዘይነገር ሀበኒ ከመ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ፍርፍሬ ዘያሰምረከ ከመ አስተሪ በስብሐቲከ ወየውለከ ዘገብር ዘዚአከ በቃል በተአምኖ ጽዋ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት
ለዓለማን እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለማን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት
ወለገ ስብሐት ለዓለመ ዓለም እስመ ኃያል አንተ ጎት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይትናገር አበኒ ከመንሣእ ለሕይወት ዘንተ ሥጋ ወደም ዘንበለ ኩነኔ
አበኒ በርበሬ ዘምረገ ከማስተሬ በስብሐቲከ ወወለከ ዘይገብር ዘዚአከ ፈቃደ በተአምኖ ይትቀደስ እግዚኦ ስምከ በላዕሌነ እስማያል አንተ እጎት ወለከ ስብሐት ለዓለመ ዓለም እስማያል አንተ እጎት ወነገ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ እስማያል አንተ ወለከ ስብሐት ለዓለመ ዓለም እስማያል አንተ ወለከ ስብሐት ለዓለመ ዓለም እስማያል አንተ ኮት ወለከ ስብሐት ለዓለመ እስማያል አንተ ኮት ወለከ ስብሐት ለዓለመ ዓለም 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 እስማያል አንተ ኮት ወለከ ስብሐት ለዓለመ ዓለም
ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ሰብሖ ለእግዚአብሔር እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ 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 እስመ ኃያል አንተ እኩት ወስቡሕ
ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ሰብሑ ለእግዚአብሔር በቅዱሳኑ ሰብሑ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ዘኀበዩ ሰብሕዎ በቃለ ቀርንስ ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትስብእት ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነሲሰቦ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ ዘበሰማያት ይትባረክ ውስተ ተመጦ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ እውን ምስጋና ቅርብ ንዘለዓለም ኦነ ዘበሰማያት እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ዘለዓለም አቡነ ዘበሰማያት
منزح እግዚአብሔር አቦ ጎይታናን መድኃናን ኢየሱስ ክርስቶስን ልምናለና እስመ ኢመነነ ወኢተቆጥ ስእለተነ ወያርሃ ሳሂሎ እምኔነ እስመ መሃሪ ውእቱ እግዚአብሔር ጸልም ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቁቡእኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕን ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዑ ኢኻ መሓር ትበሃን ጻድቃን ሰብ ጉማሮም ኢኻ ትምሕሮም ከም ጽድቆምን ትፈድዮም اسكرلنا أبسانا زتكات فتونا يركبنا ساهلك اجزيو نباخا نتقرع نباخا نقوي نباخا نمهلل اللنا لعالم آمين يبلو ملايكة سماي زبلعنا يو قدس سقاخان ستنا يو خبر دم كان كم قال كاقبرلنا سقاي زبلع دمي ستة مسايك نبريو أنا أقول مسوخ نبريل كاخمو سقاخا زبلعنا دم كاسنتنا خم قال كام سخا من برقبرلنا እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀክኡ ምሳኻ ምንባር ብጀክኡ ህይወትን ዘለዓለማውነትን ከም ዘየለ ፈሊጥና ተረዲእና ነቲ ዝሃብካና ዕድመ ብንስሓ ገርና ናብ ቅዱስ ስጋኻን ናብ ክቡር ደምካን ዕድሜኻ ከቢርና ክንቀርቦ ስኻ ሓግዘና ነቲ እንድሕሪ ዝመልሰና ዲያብሎስ ንትሕቶም ዓሙቕ የትወልና የርክበሉ እንዳበሉ ዓልጎም ዘርከበቶም يركبوا أن أقولوا مزيق أنهم بزحت لهم إجابير أملاخنا نحن عدما نحج برنا يدحرا يكوننا نايلو من برنا يصبح يكوننا نمو نتذهب كنا ساعات معلتن نسحا نقربانكم بقى على السخارد عنا أبد خامنا حيلي أبقود لنا ملآت أبقود أبقى جانا أرمات أمرحقنا دما وتنسى قربت كنا قدس إجابير أملاخنا إزواج لما عصقا منفس قد قبلها عندما برخون قدس قبرلنا سخات خبر له ولد زحق وسلو قبر ولد قبرلنا كلهم ولدنا النعبي يمزلنا بارخلنا نعخذ خون قبرلنا نعخذ يكونا يتهبلنا بزحات وجناتنا بولو دم زجو هي حق سلنا أب حزن زلوا حزنهم كيركا سحق إن التام بدكم كتقبرلنا لمنكا نتوما بإدنا زلوا دم أبيدنا مبر أبيد كاي يكونون محجون السخات المفارم متعوم مدك قاسم متنسهم موعلهم محدارهم بملاءات خات حصر بحيل خات تدقفة قبرلنا نفسات أكبرتك وعيماتك هبت مريم تكل مريم ولت برهان ولت تشدان ولت مريم بسرات مريم معزا هيمانوت ولت مدهن نفس كلهم سمعتات إرترانا نفس عرفتها بلنا كلهم أب حزن زلوا دمات أنا نعلنا قمت نحوري الزمهار كيوم أب سمعت نبر ربنا نبلنا نسوعك لنا أرجع قمتا بسماعكم ولما مدريهم نالة نجيرانا لما هبنا نحنا نزودلنا وذلكم تحرقنا لما دنا ساحة قلنا
وقبال حنا نبرا فتنا يتتونا መንግሥትን ኃይልን ክብርን ዘላለም ናት ካይማ አሜን። ደና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ስጋኸውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኸ ንስብረኽቲ ኢኺ ፍረ ማኅፀንኩም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ንኻድከልና ናፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ለእግዚ ክርስቶስ ዘይታተት ጸጋሁ መለያሌ አሃደ ይረስየነ ምስሌሁ በአጽናፈ ዓለም ይጠባ አሃዱ ሥጋሁ ይሰዋ በፈቃዱ ተስካረቦት ገባገልበት ይባን እላዱ ነፋሰ ሊና መንፈሳዊት ሶበ ይነፍህ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋ ህብስተ ሥጋከ እመልካ ሥጋ ፍሉጥ ወደምከ ወይም ደመ ጠባይ ውሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ ንይነሰ እግዚኦ በዓይነ ሃይማኖት ንሱት ፍጹመ ሥጋዌከ ንሬውስ አብርሃም ተመነየ ተፈስሐ ወተነበየ ምስጢረ ሞትከ ክርስቶስ አመበበግርየ ብፁዓን ንሕነሰ ብፁዓን እምኔሁ ዘአፈድፈድነ ንሰዋከ ለለዕለቱ ወንጠባከ ወበደምከ ንሐጽብ ጀጋይ አመሳብዕ ወርኅ በዓለ መጸለት ይገብሩ ተላ ንብረቶሙ በገዳም ደቂቀ እስራኤል ዘይዝየከሩ ንሕነሰ በክርስቶስ ድበኪ ለላቢሩ ፍጹመ ዮሮትከ ዘህቶ ምስጢሩ ወግብረ ሞትከ አንከሩ ናሁ ማእከሌነ ወማእከሌከ ስዮም ትምህርተ ማህና ሥጋከ ወቀስተ ኪዳንከ ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና መታየ ዓለም ዝናመ ጌጋየነ ይእቱ ጥብከ ደቂቀ እስራኤል ቅድመ በንስከተ አርዌ ለደወይ ወበርየ አርዌ ዘብርት ምነ ሕማሞሙ እጥዩ ነሰግድ ክርስቶስ ፋነ ደሞ ማዩ ኢናመ በዓለም ከመ ይሃመ ባርዩ ወለመነሳነ ሞት ዳግመ ናዩ ግናዩ ለእግዚአብሔር ወፀውኡ ስሞ ማርያም ዘይትፈል በያ ተዘችረክሙ በመልዕልተ መስቀል ሙቃሞ ብፁዕ በእንቲአነ ዘገአወደሞ ግናዩ ለእግዚአብሔር እስመ ለዓለም ምሕረቱ አብየ ኃይሉ ወብዙኃ እኰቴቱ እምንብክሙ በቅን እንዘዛይቱ ከመ ይድኅ ገበሳክሙ ሳልዎ ሎቱ
እስመ መሃሪ አምላክ ወጻድቅ ባቲቱ ግናዩ ለእግዚአብሔር ወሀበ ማርያም ሳሎ እንተ ይትስጋ ወንጽሕተ አባሎ ህሊናክሙ ሰማየ ዘተላዕሉ ከመ ትትባልዑ እምአንባረ ኩሉ መሐረነ አምላክነ ወአቡነ በሉ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምልዕት እኪት ወባልዓነ እምኩሉ መንሱት ካብ ናይ ፅፍዓት ሰዓታትን ሓልወና ንበል አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ደርፊድኩም ከመይ ቀኒኹም? እግዚአብሔር አምላኽና ተመስገነ ይኹን። እነሆ እግዚአብሔር አምላኽና ምሉእ ምሕረት አቦ ሰላም አቦ በረኸት ዝደለናዮ እናገበርና ኣብቲ ዝደለናዮ በፂሕና ናብዛ ሰዓት እዚኣ ናብዛ ቅድስቲ ቦታ እዚኣ በዛ ሰዓት እዚኣ ክንተኣኻኸብ ዝፈቐደ ክብርን ምስጋና ንዑ ይኹን። እቲ ዝለመድናዮ ስሙ ምፅዋዕ ንዑ ምምስጋን ኣምልኽኡ ምፍፃም እግዚኣብሔር ኣምላኽና የኽልኣና ንሂወት ዝኾነና በቲ ንሱ ዝደልዮ መንገዲ ኸነምልኾን ክንሰግደሉን ከዓ ኩለንተናና እግዚኣብሔር ኣምላኽና ቅዱሳት ኮይንና ክንቀርብ ባዕሉ ይደግፈና። ሎሚ ዝተነበተልና ቃል ወንጌል ንእሽተይ ክደግመ እሞ ካብኣ ሓንቲ ቃል ወሲድና ከም ፍቓዱ ክንካፈል ኢና። ሎሚ ዝተነበተልና ወንጌል ዮሃንስ ምዕራፍ 21 ካብ ፍቕዲ 15 ክሳዕ ፍጻሜ ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ። ንሱ ከዓ እወ ጐይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ። ንሱ ዕያውተይ ኣብልዕ በሎ። ከም ብሓድሽ ከዓ ካልኣይ ግዜ ስምዖን ወዲ ዮና ተፍቅረኒ ዶ ኢኻ በሎ። ንሱ እወ ጐይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ። ንሱ ኣባጊዐ ይሓሉ በሎ። ሳልሳይ ድማ ስምዖን ወዲ ዮና ተፍቅረኒ ዶ ኢኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጉህዩ ጐይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ። ኢየሱስ ከዓ ኣባጊዐይ ኣብልዕ ንስኻ በፅሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣእዳውካ ከም እተልዕል እሞ ካልእ ከም ዘዕጥቐካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ ብለካ ኣለኹ በሎ። ብኸመይ ዝበለ ሞት ንኣምላኽ ከኽብሮ ከም ዘለዎ ምእንቲ ክሕብሮ ኢሉ እዩ እዚ ዝበለ። እዚ ምስ ተዛረበ ከዓ ሰዓበኒ በሎ። ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረአዮ። ንሱ እቲ ክድረሩ ከለዉ
أبلب إيسوس قعلو تقميتو زنبر أمو قويتاي أحلفو زهبك كامنيو زبولئيو شعوب بطرس نعو رئيون إيسوس قويتاي إزخي كمي مخاني يبالي إيسوس كا كسعز مص كسأنح انت فتخوخ انتاي قدسكا نسخادا قداس عبن نبالو سلازي اتود مزمور اتخم زي موت إذا زربازي أما أخل أحوات وصي إيسوس قنا كسعز مص كسأنح انت فتخوخ انتاي قدسكا سلا بلنبر أي موت نيوس أي بلن اتبز عبازي زمسكرن زي صحافن زي ود مزمور زي إيو اتمسكرو حق مخانو دما نحنا نفلتينا يسوس قبرو قبر دما بزح كالئ الله كله بب حدث صحيفو انت زخونسي ناتي التصحف مصحفتي كل ذا علم كوا أي ما أخلطون يمثلني كبر المسجنا أن أملاخ يخون أملاخ ناس اللي قالوا لتمسجنا يخون ناب سمعون بطرس زقنع حتو الله وامو سمعون وديونا تفكرن دقيقة إلو خندق زي حاتيتوا One of you who left last week over there. سلست زي حاتيتوا ناي سمعون بطرس ملسخن تاينيرو Don't leave. Okay. هو كبا عمق زبلت يا هو تراي كونتن هو قويتاي أنا خمسة فكرة كاسي كين أقول خاون فلت إخاي تفكرن دقيقة قويتانا أملاخنا مدحينان يسوع كريستوسي ناي بيتروس فقري خي قدلو دخون خون فقري ناي بيتروس تفكرن دي خايلو زحاتو زلو بزح جزء شلل لنا يا خين حلف بيتروس هاي فكرنني خمس قلعو كليف وين عبي سبرون هاي فوتونني هاي بخمسين لنا نسبات مو قلد سمعنا ويتاهم متسمع وديون بيتروس تفكرن دي خازو بلو زلو هاي كونن نجزي عبير ولا حنت تقول له نجار يلا نمل قالوا يبلنان نهلاوي أوسي ولا حنتي مخنيات يبلون نجزي عبير نخلو نجزي عبير كله خاب نفسه ملوي زقول له يبلون نحنا أينا نخنهلو نخن ملالس بهوت بسلام نخن نبر نجزي عبير هلاوي نجزي عبير يدلينا نجزي عبير جن ولا حنت تقول له يبلون أبتنا إليه تصلتنا أنت ينبل بزوج جزين بلاينا أنت تستوعلنا الله سبحاته وزمهابيه ووداسيه امزياه أهازي عالم لليه سيف بكلت وستديه فتاقف وآن يوز امزره مسقانون وداسيون كله كابوي كله خاوي نحنا قن تخافلتنا قدسنو هنكون نعنا فتيرو بقدسنا خنبر كاتسويعنا أنا قدس يمو نسخاتكم دما قدساتكم أنا فقري يمو نسخاتكم دما تفقروا زي أملاك تمسكني يخونوا تفقروا حجنا بيتروس تفكرني دي خا يلو سلست جزي حاتيتو بيتروس نخربح بيتروس فقر أملاك نخنبر موزل العالم أو هيوت نخور زنبر نقويتا خقول له زلوا ونجر كوين وايكونن جن بتي فقر زغون أملاخ بفقر غيرنا خمن رخبو تراي تمن قدسات راي سلا زغونت هباي فقر لكادو يلو هو نسخات فلطيخا زطارات راي كونه نسخات فلطيخا طبيقا يتلبن كولاليت زمرمر أملاخ نسو يفلطيو سلازي كتربح انت خوينكا موتا فقر زي امساي زلاتك دما ملك عيتا انت ايلو انت قبر يلو شعو عياوت يا بلع اباقي عي حلو اباقي عي بلع تنا باقي عمانين اتوم حواتكا اتوم ناب دحنت زي مصو اتوم ناي دحنت قال زي سمعو اتوم ناب دنب دحنت زي مصو فقري ناي قويتا زي تقلصلهم او وشطم زي حدر مو حدقا موت زنصلالوهم زلو نعهم ابلعيهم من انت بهوت كنبرو نبلع نستن من تايدينا اي خين موت امينا خين موت ندينا حق امينا انا خين موتينا نبلع كين دكمين أنا بلع كين حممين أنا بلع حجي تقال ناي زل ألم أو هيوت إتي ناي دحنت قال كي سمعوا أنت دعا نبيرهم أنت يقون يوم كمتيهم كتأميهم كحميهم كاب حمام حاتيات
كم موت نفسي زخف إدما يلن سلازم تايلو أباقي عيها بلا انتاي خنري أخذ دل الروح جي تفكر إنه دايخا اتفقر حجي ناب كريستوس كي يقول له زي كونه نعوم من تقدحن ناب بيتروس يبلالو لومي نعين نعهمن أب كند بيتروس شمنا منأت ولا شمنا منأت ولا تفكرن دايخا تفكرن دايخي يبلا يحتلنا له اسكي استمع رواس كبوش تخم جيركم أو وش تخم جيركم شمكم يأتيهم زي أنا كش تسفهم تفكرن دايخا يبلا تفكرن دايخا هدي مرسين تاكد كونيا هو ملك عيتا من تاء نتنا باقي عيش تبلع عند اللخا خيط أميا تحلو عند اللخا موزي هذا نخهن تراين ديامون نعناس هيت ملكتنا أنا دخلنا بالنخل حكي هواريا سلزغون أي بيتروس كوم زبلو زلو ده نبل نغون هاي كونتن نمس وكفنا ببتخيلتنا كن مجب نخلينا إذا زبز حد قاد نهز أنت مجبون تخونت قال صحتي لو ما تي أبون تاي جبريو فلا أبز عدوكوا معري دارجا كل خم ما نجح حيس كم قرابي حكيني أبود ما يمجبيو سريحيو يأتو يقرب الذي ترى اللو مالتي نفس وكف ترى اللو إذا كنا مجبوم زلنا إتينا كريستوس زلنا فقرن بقر انتهى نتنا باقي عسى دنقص لنا مو كيد تنعياو تبلع عين تنعبيتي أبلعها حلوان انت كرخبا منتي هيوت كرخبا منتي لو من عين نعهمن أسماتنا أتينا تفكر النديخي تفكر النديخا بحتي علومي ناب بيتروس زقنعي ملختي كون اللومي ناباين ناباخمني سلازي تفكرون انت خيمكم دما معك أني أوزي يبلنا له نتنا باقي عيسي أبلعوان قال لك عقدنا زخل أباقي عياوتنا يقويتا خينا بالله ثم بيت سب أيهوداويان يوم بيتروس أباقيعو أبتجزيه مجمر يا جنبر له في اللاين أبكال حزاب كي وصون كله أم مدر إسرائيل يوم دسوب كسب كتوم نيرو سلازين نحواتيو كعقدهم زخل كعقد زخل انتاي نيرو يتوم نكريستوس تقبلكم يلوم زقويوم زسألوهم كم صلاة تزريوهم نيرو من زيهم قل على أملاخ سخ نقروهم خل اللهم أبت قبر هواريات كم زنقرنا شعو قويت بيتروس بتبعات إتز هادم زنبره إتي فريحو أيفلطوني زت بلي يزل ختجاجي خي إلو زخ حد زنبره بيتروس أبز جزية زجن تايكبل نريو نتين السخاتكم بإيد صلاتي بإيد قانوت غيركم ذقتلكم ما نسو قويتها تنسيو ويو سلازي انت زي آمنكم كتموتيهم أبز المات كتنبريهم إلو خمس كرر لهم كلهم نابد حناتكم تخلوا وإنا نري حجي إتي أبو أمز نبرو تسألي يتو أبو أمز نبرو حما سمعت انت كوين مالتيو فرحي تعاليلو تسألي تعاليلو يتو قويتها زبلو أباقي عيابلع أباقي عي حلو عياو تيابلع زبلو كفص ما خلوا نريو أبتم ودأتا إذا زبلو زلون تايو سلام تايلو نسخة بس حخل لخص أبزد الله خيوت خيد نيركا مش يوم قال كاجن زقنتك زعتقك زدقفك أبزنا بشم قلنا نايس قام من رأيه شعو أبزت عمام يمزوس دخا أبز خون اللهم يمزوس دخا تزيت عموم كتصبي ميزلك حكي يتكهب كالله خمالتي حجك بيتروس أي فعلي أي فلتوني زبلو زنبرة بقبزنا بمنفس كي عبيان كله نكريستوس أتصبيقو كي لقبون كله ناي منفس ملآت كي مصون كله نبد الله يخيد نيرو أي فعلي كبير خيل نيرو إت بمنفس مس عبي مس ورزوي جن ولا سيف ولا قدمي تقربون كله أي فعلن كاب كريستوس أي فلين يخبل كله بموت كخبرون كله نقويتا إزري النازل لين حجري يتحطون باي إنابهم منيا تفكرون ديهم تفكرون نحركينكم ملك عيسى زي آي هو نساخ أتفلت إخا كون ملسنا تسفى قبر نسون تزي كوين نقل أم انت يالنا أب حدق قالنا أب حماق قالنا أب حماق قالنا نزي أحد يخن فتشا خنكل قالنا نسخة أتفلت إخا خاوز حبا ولا حنتي يلان أنا نعهم كمسلوكم خيلي نجزي أبي يرجن كتالله هيك إلني سلزي إدما نسخات فلت إخاي
أنا خمسة فكرة كاسين السخات في اللتيخة كابا خازي حبة أنا قر والحنت يلني أبو إنجيل ماسي واسمع عراف حموش تنتايلو نتم قدامه سي إذي زقتله كفر رديو أمو أي تقتل كما تبهلوا لكم سمعهم علىهم أنا قنا نحوز قطعه زيت عرفه زنعقه زستنعقه تخدان شرقي إلو زيت عرفه أتعشى زبلون نجهنا محاوي كورد يبلوكم هاللخيل بقالاتنا إذن كنا بالعن كن حلوان حذر زت وهبنا أباقي عسي بخمسين تدعى ننابيهم كوينا نعنا نبتفات نخيل لنا مالتي إذن أباقي عتي أنجن وانا اللون توانان بجان زحلا فيو كألياني حج ماني زقود أزلو نحنا إنا نقود أزلنا إتوم نتصرف زلنا إتوم نحمز زلنا إتوم ننعق زلنا إتوم نناشو زلنا نحنا إنا نقود أزلنا تحتي لون تهيب لنا أم بأركيس ما بقى خانا مسوي أنت مساخا حاوكا خا حزين الكام هلاو أنت حسبك أنت هيكبر ما بقى خاف تعرف دقة قمته كيد نقدم بس ما بقى استخا ويمس حزين الكازول لحوخا حبتخا تعرق شعوتو ما بقى خا مسايا تزي كوين نقول تاي مالتيو ما بقى خا قبل أي كونا أي قبلني زي تمسكني هون أي قبلني ما بقى خا تايلي دا يقمط الله تايلي دا يهب الله ندحر زي قبل الله يكون دا زهبو زغبرو كوني نعو امينه حجي امنت اتا ملاغبو زلا ابتا فقري انت دا تقايم كالي خونكا اقيم كايم تخونكا وي قيمهم خا تخوينم نقدم وي غدف لي وي غديفلكم يبلو كلتي اتي غبره ملس نايتهم كالوت بزي قدس نسخا كن كم زبل نسخا كن كم زبل انت يم زبل زما بوتا چاون رسخا كتبل مقر تزي كونه تاي يمن يلوم كدربيو خايم نرسخا كتبل مقر حجه تنفقرو اتنعرقو تيقرا نبلو نمانيو نفس وكفنا يتربح نخالوتلنا نغبرو زلنا يمسلنا مون فحتو حجي مملسنا خندقاقماينا شمنا اتينا بقى تفكرن دقيقه الو حتى نالوغيتا حجي تفكرن تخونكم ما بقاكم حيثكم كنت متصغلهم كيم انتليكم مسحاوكم نقدمسو تعارقوا مغنياتو زي ملكت نعقون نفكروا مخانا ملكت يا نحناس زي جبت كنتات يكون انقدي في الاملاك بحق ملكع زلوو اتنو قبرو سني كلكعون نخيل كردانا بزخيل انفته بنا اب قدام يوحنس معراف 4 نحدكوا كفقر شمون تخجمري أملاخ فقري إمو أتدي زي فكر نأملاخ يفلطوني حجي ملكت نجزي أبير فلطي نجزي أبير أمينا إن أنا متزلنا كله خمس فلت ندحر نفلط خوينا أملاخ انتايو فقريو زي تفكر انتوينكا نأملاخ هاي تفلطوني خا كم يجر كم ندحر فقر بهال زي بالك أملاخ فقريو زي فقر زي بالك دماني كتفلطو يتغلني خا أفقدي عسرت وكلته أفضل معرف 4 حجون هذا كان أملاخ زرعيو كتو يلبون نحد حدنا أنت تفقرنا قلنا أملاخ أبانا ينبر نحد حدنا ملك عتازي أنا ريته بنا جبت تكون من دي نتزي الرأي أملاخ سي نفكر إلنا ألنا إلنا قلنا بسأل إننا نبرنا أملاخ كين التالو من دي ننفسنا برنا أملاخ كين التالو نيا كين التالو ننفسنا كين التالو من دي ملك عتام بأرزي هذا كوا نتزرع أي حاو زي فقرص نتزير أملاخ أفقره الله خنتيلو نسو حساوي ملك عتيب الناي قدم يوحنس معراف كلت حجون فقدت شعته أبرهان الله زبل نحوخ أزز أل كسا حجي أمنتا يزلو أبصل مات يزلو زي برهان ناي سقا ناي عين مبراهتي بتقبب ناي سبات زقبر ويبير بتفطر زبنا صحي إذا خيت تاللنا إتتصلمات كنريون كنعقنون لصقمنا صلمات ناي نفسي أبحاتيات من بار مالتي برهان
أنا برهان عالم يلو أنت أبصل اللي خا مس كريستوس كن هلون دادلنا كم أن داتقادلنا خلنا أبصل أنت اللي ناقن أنت إينا نحنا أبصل ما تنبر لنا مغنياتو أب كريستوس صل زبهال يلن حج زين لنا أب كريستوس كتمصد ما أي كألني أتناتو بحر زي كون خنبو أي كألني كودا أتناتو سناي زغنا بحري نعنا غيبنا قويتا زفكر زلو كنوسد كم دلعين عمو بسلام كننبر فقريو بفقري هيبنا بفقر كننبر برهاني ببرهان كنملالس كاين عنكف كاين حنكل بز كننبر يدلينا نعنا هيوتيو كابت هيوت وسيدنا بهيوت كننبر كاين موت بز كننبر يدلينا من قدن حقن هيوتن أنا إيه تقنعت من قدي نبغي أبي ربو تبصح أنت حقي زي تجاجي حقي زي تجاجي تمات زي بالله نبغي أبي ربو نام من قصة أملاك تبصح أنا إيه زي موت هيوت نايزل على مذهب أنا إيه حاجة أنا ندحر مسخم نعيت دليل تخونكم أنت يا ثملك عتا أبدا نحد حركم تفقروا أتنا باقي زي أثنين تفكرون أنت خونكم نحد حركم تفقروا سلذي زي رأى مسيلكم ني أملاخ يفكر إيه إلكم أنت دا أبصلت نبرون لكم كنكم نفسكم تتالون لهم أبصل ما تعلهم أموت علهم جينا أي تساقاقركم من يبلنا أبو إنجيل يوحنس أبو إنجيل ماتيوس كجمرين يشتلي أبتم على تفردي وإنجيل ماتيوس معرف عسران حموش تنسني نخلهم نتم كفوء زقبرون سناي زقبرون أمنتين زقمهم أبي يمانون أبص أجاهمون يقمهم نتم سناي زقبرو أبي يمانو تم حماق زقبرو دما أبص أجاهمو هبز خمزي يسورنا نستوعل الله زيهم انتهينا نبذلنا أمنتينا نكرسو سعبتينا زبلو زلو إنا نبذلنا أمبر يتم فرد حجي يمان أجام قريبهم زلو بأمنة نمتص لنا زبلو زنبوريهم يتم نكرسو زي فلوت وجن انتهينا يا أبو إنجيل يوحنس معرف سلسة انتهينا درو تفريدو ومي سم حجي بزعبو ما يكوننا نزارب زلنا بزعبو ما يكوننا نزارب زلون تايدا يتم أمنتينا زبلو جن جبري ناي إمنت فري ناي إمنت زي فريو بحطو يقربوا مالو تأمية يبلعهم منن تأشيري بصحهم منن عريقي كدونكم منن قاشا خويني أي حدركم منن كابايك أرحقو أبيري إنا كاقوي تايلم تامل سنتا يشعو كابزو من عاشتي حواتين حدا انت زي غيركم نعي كم زي قبركم نحن حدكم انت دا زي تفقيركم نعي أي تفكرون يهم نحن حدكم انت دا زي تلاواويهم انت دا تلقاقيفكم نعي كتقبروا لي أي تقولون يهم أبنا نحن حدكم زي قبركم مجن نعي كم زي قبركم مي كساب كندي أخبيرو كم زي حزننا قويتاس يرأينا للقرب نعو أنا سنعهاتكم انت دا زي يفكرسي نقويتا خم زي يفكركم نتخبور نقول سماين مدرن فتاري سماين مدرن سي نعو يفكركم مون نعو أي قبركم لون زبل حتى يمس بار نحواتنا نحاتنا نولدنا نوجنا أنت دا زي نفكر كوينا أنت زي ندقف كوينا نعمل كم زي قبرنا لهم نثم زقبروا دما أبيد أرينا كايلم سما بقالة تحتنا لأن حديتكم زقبركم مو نعاي كم زقبركم مو نتنا بالعوان زبلكم أباقع أبليعهم من تأثيرن زنبرا قزي عبير افتحخن دبلكم من أباقي عي دنجيسكم لن سلازي من نعو قدم عالم زتدالو من قصة أملاخ ورسو قبها لخلو إنا نري سلازي نحنا أب مدري أبنا نحن حدنا بنو قبرو نعنا نهوتنا نتنا إذا العالم أب حدا قاينا نودقو وي نبي هوت كناتو وي دما أموت كن كيد زي ما درخ زيات تسوى عنا تفكرون ديهم تفكرون انت خينكم تفقروا ذلهم لأن حد حدكم تحطوا الناس شمنا نأتوا الله كش تسفهم تفكرن ديها هو قويتاي نسخات فلت أنا خمس أفكر كاس نسخات فلت أجهاز نبل وإذا قيمنا يا خيهلو إذا قيمنا يا غيتهلو
ويز تقيمنا يخيهلو حجة وشت خينو كي بلعنا عنا ده خنقبرو لنا خندربيه خنكلال لنا ما نياتو نحنا خين قدا ماني نقدم زموت يتتقيمو زلو يتبدلو زلو أبرأ يوحنس معرف عسران حدن فقد شمونته يتم فرهاتن زي آمنون فنفناتن قتلت نفسن أمنازرن تنقلتن مملخت تاوتن بزلو حسوتن قنا قديهم عبت بحاون دينن زندد كلايو إذي اتخال أي موتينو قتلتن تبليه كنري عدل يد الله قتلت نفسن سي نحاوز تصلي انتايو قتال نفسي قد قتلت دما انتاي لنا قلاين حاون دينن إذا خاط خال أي موتي أبوتاتنا خصليو خلو كاب خال أي موت يصورن نايب أبصل من بار قدم موتن دحر موتن كل جزء حماق يتنابره قدم موت أبسقا خاتنبر مصوخا مصتكا همزها هونه الناس بالكاد سلام زي باللي هو خاتنبر دحر موت دما نامنا يزل عالم كنني اخاتاتو أبكندي اتي زتوهبنا تسفا ورستن خونسي نام موت نخيد مالتي انتهي بزي مقبارنا لأن حدنا بزي مفقارنا نحاو زسأل قتال نفسي سلزي ناي قتلتي عيش آدما حاون دينن زندد قلاين إيو إذا خا اتخال أي موتي سلزي بفقرين تدعان مالا لسالينا خوينا كاموت نابهي وتساقاقيركم يبلنا لومي خبتن زتنبالنا قداميت ملغت يوحنس معراف 3 دمان تاي يبلنا أحواتي على من تطلعاتكم سايت تقرموا نحنا نحواتنا نفكرهم سلزخونا كاموت نابهي وت كم زتساقاقرنا نفلتنا نحنا نحواتنا نفكرهم سلزخونا كاموت نابهي وت كم تساقاقرنا نفلتنا إذا زي فكر قنا بدو خلو زموت هي إذا زي فكر قن بدو خلو زموت هي سعريرنا خيهلو زي أنا يسكى فيه أزي بسألئي ببأسي بسأرفي نستوعل الله زي أبي هو كلنا خيتهلو خن فرها نكل علينا بكل نجرنا خان نتفع لنا نحنا بسجان بنفسن نتفع لنا أبيت خريستيان سلام يلي أب هاجر سلام يلي أب السوشيال ميديا زبها زقول قولنا علم زي تملؤس مبأسن مسعرف النجبرو سلسة عالم أنت صلاتكم هاي تجرمي بلنا ما خنياتو عالم سرحان تايو بأسن وجين هوكتن زي قبرو وزلو السيو صرفن نحنا زخ جرموكم يبلون نماني نحن رزلنا نكريستوس تفكرون دايكم تفكرون انت وينكم نحد حدكم تفقروا تزي كوينو جن مساي فقري يبلكم مساي ركب يبلكم أنا بخاتكم كله أي كإلني أنا عند حرابكم زي اللي دمان تاع هوت يبلكم سلذي كام موت نبي هوت أي تساقركم من اللهم سلذي نحاول نسأل زبل كله قتال نفسي ويل قتال نفس خاء زخونة دمان عايزل عالم هوت كم زي بلو تفلطيهم سلذي كريستوس نهوتو أب كندانا سلذي حلفه نفقري بزينا نفلطا نحناون أب كندي أحواتنا هوتنا خان حلف يقبأنا أيو هاي فعلا هوتنا خان حلف سترف بزي تكم علم أو ربحة بجنزب بنبرد علم زيا نقارا قسكين هلو السكف نستوعل له إذا أبي هرزهبك عبي بركة كله سني زي تكم بزي تكم بنبرد بجزا بمريات نبأس نقارن بزحاتنا نهوت خونكي ربح حقا مختبل كل خاجن إتي عبي بركة ذهب أملاخ مسها خمزلو زي مفلاتنا أبزي تكم كنقارا قس عددا طبقان كال نخون بسجا أين ربح
بنفس دما زعبيه طفات كمتي فلاسيت زبلو انت يعني لن وليدي لاخكو منكيسه هاي صدقكو بلا فلاسيت نستوعل لمو قال خي لونا نفتش هايون سمعنا يوسق نبل زي كونه ازي أنا سنقولي تعرف قرئ سحبر كوينه أنت هتجبر علني صلي خيه اللوني أنا زقيم له سب كيه اللو زقيم كود ما خيه اللو يقرب للي زقيم كود اللي ما قدي فلكايا قدي فلكي خلنا بلوم زيد لي النعم إذا أنت جيرنا مسؤول فقر الله سنا أبزي أنت اللي ناقل ركبنا مسؤول تبيتي خيا سلذي أملاخ فقري إمو إذا زي فكر نأملاخ هيفلطوني أبونجيل يوحنس معرف حموش تدمع يتنق عليه يسمعون بتزل آخر نزأمنن نيزل عالم هوت اللاتو نسو كاموت ناب هوت تساقرنبر نافرد خمزي بتصح بحقي بلوكم على اللخوين إتانسو زأززنا كن سمعات دلينا زلاق الدما زي آية بأي إمانو نحدكم تفاقروا نحراب كريستوس تأمن كوين كادما اتسو زبالك كله تقبرو تا لومي كما أرست حزنا يا زلنا دماني تفكرون دائهم اللي حتى نالو ناب بيتروس هيكونتن لومي نحنا ناب بيتروس ناب بيتروس سم بناتنا شم تكينا تفكرون دائهم أباقي عيا بلعو عياوتي يا بلعو أباقي عي حلوي بلنا تنباقي عد كالا يكونان أحواتنا نحاتنا بيتسبنان يتم بزيادة بربحنا إذا علم زي أبقرقوس أبأسنا أتوم السوميهم يبلعو يستيو سلام يركبدو ويس تهلاليخنا أبطفات أبموت أبصل إنمبر أي فعلن اتخلو زلو تحسو زي ودا هبتام أملاخنا ناي بركة أملاخ نخلنا ذا أكل كهبنا ناتغال خلو بعلنا عطينا يخلنا أفدقة زي مفلاتنا إمبر نعانا نخلنا أخلنا أيو كابت ذهب كاننا نحواتي كابت ذهب كاننا نبيت السبي كابت ذهب كاننا نخلو يخوننا أيو قاش يا خوينا يزحذركمني أمي زبلعكمني عريقة زخدنكمني تأثير إجزابير يفتح خازبلكمني زين إن حدنا أنت غيرنا يو إتي زجبر إجزابيري نحنا قل نهوتنا من تخنك بهوت كنركب كاموت ناب هوت من أنتي كنستجاجر كابس المات ناب برهان مو خين عنكف كين ود كين السناخل إن قبرو خسلت أنا قويت هذه قبلنا له تفكرون دائهم تفكرون دائهم تفكرون دائهم ملسنا هو قويتاي نسخات فلت إخاين أو وشتنا جن قلنا جر كلونا أي كبان فزق زي أبير أملاخ كم تنص دليلنا خوينا هنركب أموت كين هلو نبي هو كنستجاجر لومي دليلنا لمو زي أبير أملاخنا يدقفنا نعو زي كون نحنا هو زي كوننا نعنا دما نقد قالو حيزنا خين هلو زقود أنا زبله كله وحفنا خنزر بيوك زي أملاخنا يدقفنا نحنا دخوماتنا مو دخامنا زفلت أملاخي رد أنا أنت لنا يوجن كرد أنا زخل أملاخي فقاد النيا كل زي داو مستزرق حين الذي أملاخنا فقريو نحنا بفقر خنبري دليلنا بروح معالتي سلا قالوا أملاخ تمسكنا يخون سلام بسم آب ومنفس قدوس ومنفس قدوس مسقانا يبصاخ مدحاني كريستوس مدحاني كريستوس اسم قدوس بنسوه بنسوهلنا أبزر يا مقدس كان نركبالونا لدبيتلم تمكت يوردانوس تمكت يوردانوس ሃይማኖት ተዋህዶ ድሕና ስጋ ነፍስ በጃ ኩሉ ዓለም
መስዋዕት ድሕነትና መስዋዕት ድሕነትና ክርስቶስ ካልአ አምላክ በገ ፋሲካና በገ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብፃኻ ብሰማይ ብምድሪ ብሰማይ ብምድሪ እምነትና ብምፅና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤ ወሃብ የህይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሬድካ ህኑ ለእግዚያ አብየ ለእግዚአብሔር ያሬድካ ህኑ ለእግዚያ አብየ ኖ ለእግዚአብሔር ትርድአነ ነአ በህየ መካኑ ያሬድ ትርድአነ ነአ በህየ መካኑ ያሬድ ናትርዳአ መሰረተ ዜማ ወጠነ ያሬድ ካህን መሰረተ ዜማ ወጠነ ያሬድ ካህን ያሬድ ካህን ያሬድ ካህን ጡመ ልሳን ያሬድ
ያሬድ ቃል ያሬድ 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 ቃል ጡመ ልሳን መሰረተ ዜማ ወጠነ ወጠነ ያሬድ ቃል መሰረተ ዜማ ወጠነ ወጠነ ያሬድ ቃል ያሬድ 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 ቃል ያሬድ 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 ቃል ጡመ ልሳን ያሬድ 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 ቃል ያሬድ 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 ቃል ጡመ ልሳን መሰረተ ዜማ ወጠነ ወጠነ ያሬድ ቃል መሰረተ ዜማ ወጠነ ወጠነ ያሬድ ቃል ያሬድ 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 ቃል ያሬድ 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 ቃል ጡመ ልሳን ያሬድ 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 ቃል ያሬድ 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 ቃል ጡመ ልሳን ተወከፍ ጸሎትነ ወስእለትነ ውስተ ንዋየ ሰማይ ተወከፍ ጸሎትነ ወስእለትነ ውስተ ንዋየ ሰማይ ውስተ ንዋየ ሰማይ ውስተ ንዋየ ሰማይ ያሬድ ቃል ውስተ ንዋየ ሰማይ ውስተ ንዋየ ሰማይ ያሬድ ቃል ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም ተወከፍ ጸሎትነ ወስእለትነ ውስተ ንዋየ ሰማይ ተወከፍ ጸሎትነ ወስእለትነ ውስተ ንዋየ ሰማይ ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም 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 ተወከፍ ጸሎትነ ወስእለትነ ውስተ ንዋየ ሰማይ ተወከፍ ጸሎትነ ወስእለትነ ውስተ ንዋየ ሰማይ ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ዓለም ውስተ ንዋየ ሰማይ ውስተ ንዋየ ሰማይ መድኃኔ ናዩ ጋሳይናዩ እግዚአብሔር ሃላዊናዩ ጋሳይናዩ አበረሃ ስደት አበረሃ
ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ድኻምና ዝጸውር በደልና ዝዕገዝ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኽስ ምሳና ወፊሩ ምሳና ዝምልስ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስክንዘክሮ ዘሕለፍናዮ ህይወት ተስፋና ኺሉ ክንምለስ ካብ ሞት ማለ ውሕዳት ሎሚ ኣላፍ ኮይና ስራሕ ኣምላኽናዮ ኣይኮነን ካባና እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ግዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም ይዓለሙ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑና ጌታ ኣምላክ ብመንፈስ ክንዓቢ የጽዋዓና ኣሎ ንኽፈተሉ ልቢ ፃዊዕና ጎይታ ሸለላይ ንበሎ ሃቀኛ ኤረቲ ማቤተዩ ዘሎ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ነፍሰይ ናብ ኣምላኽ ማቁባ ኣእዳወይ የረአን ናባኻ ካብ ቅማ ዘይተስየ ኣብ ቅድሚኻ ተደፊየ ኣምላኽኻ እሞ እምልኽካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ ማቁባ ኣእዳወይ የረአን ናባኻ ካብ ቅማ ተይተስየ ኣብ ቅድሚኻ ተደፊየ ኣምላኽኻ የምልኽካ ንጉስ ኢኻ እሞ መንግሥትካ ነፍሰይ ናብ ኣምላኽ የማቁባ ኣእዳወይ የረአን ናባኻ ካብ ቅማ ተይተስየ ኣብ ቅድሚኻ ተደፊየ ኣምላኽኻ እሞ የንግሐካ ንጉስ ኢኻ እሞ መንግሥትካ
نكذب الرأي كبرن مسجانا نجزابير أملاخنا يكون دكنان أحواتنا زماري ملاقتي يسمع لنا كل جزء أبيتو كزمرو ينبركم كموين أبنا أبيك أشتسفم قال هوت يسمع لنا نايلومي بيترس كوينا خمت التمهرنا يو ملسنا ملس بيترس كون دما جزابير يردعنا إذا بزلم معلتي سأجا منفس قدس تقبل عندما تبارك تقدس يقبلنا እግዚአብሔር ዝኸብረሉ ወለዱ ድማ ትሕጎስሉ ብርኹን ቅዱስን ወለድ ይግበረልኩም ኣብ ቤት እግዚአብሔር ኣምጽኢኹም ወለድኩም ከተዕብዩ ድማ እግዚአብሔር ይደሊ ቤተ ክርስቲያን ድማ ሓደራ ትብል ኣላ ኩሎም ዝወለድናዮም እግዚአብሔር ይባርከልና حبونا ودنا دياقون ربيل كي نقرنا عد غير مرعات حجو الرأي زابير أملاخنا تمسكنا يخون أقات أمز حلفة بحنساب قشنا نيرنا دخيمو لومي دمات مالين لومن نايبيت سب graduation أبز خبابي كالستيت سلزقات أمو يو قشو زلمو ولي حق دي مسيركم تاني بزاني شيء عشاكم الراي دحاني ملسم دحانيو مخنياتو دحانديو إلكم حميم ديلكم كي تشاقلوا ما دحانيو لمخمسيو زي ما تزال سنبد ما مسانا خلو تصفى نقبر مالتيو حراي عمي كم ورح جولاي نايدك أنا مدب كابسوني كساب عربي ملء ورحي أتمرتي أكايد نانيرنا دك أنا عربي حملو فاتي أمو أبدك أنا بزح لو رئينا أينامو حجر ما اتعمدب كندق ما دلينا سلزلنا قالك ساب أسران سلستن جن تمرت زي عصو أبز خبابينا سلزلو لك أكمتانا عمي كم مودة جن كسا جميرنا جولاي بملؤو كابسوني كساب عربي حمش سمعلتي تمرتنا يدقنا كلونا إمو عمي انتاينا جرنا نيرنا زيما سرعة قداسية كمون قانقوا تقرنيا كمون سرعة صلوت إنا سلسة مدب أتحجنا ساعات ففرق ساعات دما أمانجو ما يكساتي عرفت النهبنا مو إذا دما بزحات أحواتن حاتن شعوز التحقاقو زنيروميم أنوحنا ننقر زلنا نمنتاين دحريلنا قزية زلنا كاب أحوات كاب أحات أبتناي قانقواهن أبتناي كله كما مهران كتتحقاقو زنا كاب حجي جميركم كتمزقبو مخنياتو عم بخبيد حمساس السانيرم لمجن دابل كون سلازخل اما دما ندقنا كلنا خكلتنا توم جزيه زلنا حنت معلت بسمون تطعمني عليكم نتازلا معلتي كتحبابرنا حقاقيزنا دما دقنا ابز بصح خنا بصح እግዚአብሔር نخلنا يحجزنا نحنا نجمر እግዚአብሔር يفصم نحنا ندلي እግዚአብሔር يهبمو كاب احوات كاب احات كاب بوتيات كاب كله جزيه زلكم كتتحبابرنا كتمزقبو أنا كمهرية بلو دم حدرا حجي حونا برهانة حبريتا اللومو بدحريو بسألت كن عدسوينا وديخة؟ Okay. Thank you. بسم الله وولد ومنفس قدس أحد أملاك آمين. كما يحضركم كما يرشدكم كما يغنيكم. نزم علتي حتى كنوا على فقد أملاك
ዝተመስገነ ይኹን። يغريتا يوسف حاونا أب مجرشتاي نجيروني تفلت خمسة حجي كلنا نسمع زلنات فيروس حجون كم بحدش مسألة زلس بجهاتكم أبي تخرستان كتكونوا أنت داخلكم سي بليز زي ماسك كبروا يبلادلو نعم جمرت حبرتاي قد محجي بزعبا صندوق تزراربنا نيرنا نايريتو صندوق ويد مساجشن بوكس خمس قربنا كل خاتكم تفلطيهم انكساب لهم بكن ولا حنتي ريتو يدلن وي صبق لنا وي نغاغل لنا نفلطو ነገር የለን ስለዚህ አይተረስዑይሁም زيترسع دما ناي كداونت قلعوت بزحو مقمطي نسنا له سلازلنا سدرا بيت كداونت دقخوم كتكبو نحتت ذا سالسيتي ريتوي زلاتني بزعبا اب دالاس ايربورت سي كلتا تكالات signing bonus نسرح تدليون تدأخونكم سي signing bonus هو اللو دكتور يوحنس زي announcement قبل كله نبورد أفكده حجي تي signing bonus نتاعو زوم سويس فورتس بهاليوم 5,000 قرشي نفول تايم امبلويز يهو اللو United Airlines دما part time كسرحو دليت نزل لهم من ساعات دقنا ويدما أقواز تلخمون 10,000 قرشي يهبوا له ساينينج بونس نخد كبرون إتي ساينينج بونس نتايو ياو بزح ريكوايرمنت هالوت زلو ريكوايرمنت انترستد انت لأخونكم مصنعمو تخلو خنا بوكبينا بيزيكالي نتايو هاي سكول ديهم GDP هالوديو اوكي انجليش كتزار بتخلو ديهم يوزبل مالتيو قلت ناي بارت تايم سراح ابسوم مع 4 ساعاتيو جن بنفيتس هالو ميديكال دنتال كاب كله فلايت بنفيتس 401k and pension هالو كاب كله اسمراد ما بصحكم كنت مسؤول تدريز لهم بيتسبات اخونكم درجه ب5 قرشي ب500 قرشي اسمرا بصحكم تمصؤ تخليهم حجيتي زلو ديتيل كتفلطوا دليت لكم سبات ابروم بي 125 كنت صبيكم هنا ات ديتيل انتاي كم زدل خنغركم ناي محور تسفا جروب 3 زمص زلو سمون ماي 29 مالك ميازيا كنبوت يا جنبوت 20 شعات زمص له سنبت سالساي قجل زلوا breakfast قريبا على the next one is for the youth June the 12th Sunday school graduation ceremony for high school and college students registration is going to start today and please register and yesterday's youth conference I think went very well لومي زت أمقو سدرابيت قرصي قربهم علو بزعبا فاينانشال حنت حبتنا نموائل خلت متغشي هبالله حادث درابيت ودنا أبت بو درجة بتصيحو بتعمل حقوسات كوينم كونن لو بتعمل حقوس يوم زلو نمدهني على مسكانة لهم 500 قرشي نموائل بمالو حكمون حادث درابيت طواف أبركيتهم علو كاب هزباوي أقلقلت كوميتي حونا هاي لولدو دحنا بزمزقا بزعبا لومي أبتدق سلام زقبر حابريتا خهبنا أيو كمتي زحالة في السمون بوتا أزقاجنا لنا
ዝሓለፈ ሰሙን ሎ ካብቲ ዝሓለፈ ሰሙን ጌጋና ክንመሃር ንኣቶ ሃይሌ ኣብቲ ስቴጅ ኢና ኮፍ ከነብሎ ዝሓለፈ ሰሙን ዶክተር ማህተማን ዶክተር ጴጥሮስን ኣብ ታሕቲ ኮፍ ኢሎም ሰብ ክሪኦም ኣይከኣለን ነይሩ ማለት እዩ ከምቲ ዝሓለፈ ኦኬ ካብ ኩሉ ድማ ዶክተር ማህተማ ታንክ ዩ ብጣዕሚ ነመስግን ዶክተር ጴጥሮስ ከምኡውን ኣቦይ ቀሺ ብዛዕባ ደቀና ናይ ሜንታል ሄልዝ ዝሃብኩሞ ትምህርቲ ብጣዕሚ ሰብ ብዙሕ ከም ተሓጎሰ ሰሚዐ ኣለኹ ደቅና እውን ብዙሕ ተሓጊሶም እዮም ቤተሰብ እውን ብዙሕ ተሓጊሶም ኣሎ እሞ ኣምላኽ ይባርኽ ብዛዕባ ሮቤል ንኒው ጀርሲ ከይዱ ካብ ተዛረብና ኣነ እውን ዝመፅእ ዘሎ ሰሙን ናብ ኣትላንታ ምስ ስድራ ቤት ክንከይድ ኢና እሞ ኣበይ ጠፊኡ ኣቶ ብርሃነ ከይትብላ ኣቶ ሃይሌ ናዓም ሰላም ከመይ ኣርፊድኩም ከመይ ውዒልኩም እግዚኣብሔር ኣምላክና ዝተመስገነ ይኹን ክፍለ ሓበሬታን ዘተን ከም ዝረኣኹሞ ዝሓለፈ ሰሙን ሜንታል ሄልዝ ብዝምልከት ኣቕሪባ እቶም ዘቕረቡልና ሰባት ዝመሃሩና ሰባት ከዓ ቀሪቦም ብሓቂ ዝሐጉስ ነይሩ ገብረ መልስናቱ ብኩሉ መልክዕ ዝመጽእ ብወገንና ይኹን بوغن حزبي خم تطقمن كم تمهرن يتي مسكرنت زلمو نعاتاتهم نمسجن دقاقيمنا نتوم استساتفكمون كابو بزيف لنا مسجن ساعات نوحي خيو جن تخافيلكم تمهرنا لنا مالتيو قال قدلت تكنيكال قدلت كهلي خيليو قدلت جن تاي تقبر تمهار تعريو خا ندا عرنا ندا تمهارنا ندا تمحايشنا عن كيدنا حججن حتى له انا نافزبي اتر استسي كساب حج مسيلنا زمرصنا ينا الله ازي يزطقم زخون زبلناين قلنا كلنا حساب خون ترستي كلنا نرايم ازي اقربو تبلور استنتلو حجز ندلي كالاي أنا كقرب يخليه بالزعم الكأزياء ترين تمايري تمكرر لني تتكم يا التولوها أنت كم قدام النتوخ إنه جبروس نخلينا جن الله تبلكم ناخا دسيب لنا سالساي اكلله كم زبالة فلات مهور مكر متوكسوه وأنا خرجوا خليه حج انت حباراوي انا حتى تزلنا حباراوي تسرحنا يكل يكونن سلازي اكللو خمز زبلر استلو نهزبنا نحبرت السبنا زدقم مو انا خمس خليه وي توكسو زين كابخاتكم حاجه زندلينا بزترفه نايلومي مدب كا سوشال سيرفيس بزملكتالو حزباوي اغلغلوت حجي نعايات وهيبا زلا أنا رباعي زقابير يحجزني أو صلتكم ما يتقادفوني جزية أبحط آتي الله ناي كلنا ندونغو دينا زلنا ألطف دينا أنت دونغو دينا سلزهارفنا أيو كمهرنا سلزدلي ندونغو تلينا حجين داتا محايشنا خن كيدينا حابيرنا ون كن ما يتقولينا ولا واسينا مساحدو قال خن قبر نخيلينا أمو لومي قلتفيلنا خن جمر قلتفيلنا خن ود كن فتنينا ترأستو على زي كود داي خيليو قال لك زين قبرو سلازي حجي متعباركم كن حاتتينا قلتيفنا مغفلتنا حيزنا بوتانا حاس قلتيفنا نجمر قلتيفنا خا كن ود مالتيو بدحان مصو سناي معالتي يغني اللي
ሓንኑ አርሲክሙ ቅድመ እግዚአብሔር አምላክነ በደገብሩካ አህን ከመ ይባርከን እግዚኦ አድህን ህዝበከ ወባርክ ርእሰከ ረአየሙ ዋህልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ረአየሙ ዋህልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ረአየሙ ዋህልሎ እስከ ለዓለም ወቀባ ለቤተ ክርስቲያን ከቅድስት ታጽሪካዊ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወጸዋዕካ ትኩር ማህደለን ገዘ ህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ሰዛቲ ቅድስት ቤተ ክርስቲያን ለበላይኩም ስጋው ቅዱሰ ወለሰተይኩም ደሙ ክቡር ይስረይለኩም ኃጢአተኩም ዘሃለይፈ መሃርኩም ዘይመጽቆኩም በእንተ ስጋው ስጋ መለኮት ወበእንተ ደሙ ደመ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ህናን ጽህትን ጎልና ስጋትም ትለዓለም ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 كمون بأنت أجزتنا مريم مهرنا كروسس مل عصر تخلته بأنت أجزتنا مريم مهرنا كروسس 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 እግዚአብሔር ያሃሉ ምስለ ኩልከ ምስለ መንፈስ بارخنا زغبنا سكون من حرقة حاجات خننا كل حيل صلاي من فاسكن رك سلطان هبنا نحرز ملات بلغت قدس كان عقلنا صبلنا كاب كل كبار حقنا ناب كل كبار سنا قا تمبرنا قدس كون كبر لهم ذهبنا بلغي وسقا نسينا ويوتركنا ኢየሱስ ክርስቶስ እግዚኦ በሰላም ቅዱስ እግዚአብሔር አምላኽና ከካቤትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ካብ ቅዱስ ቦታኻ ሙፃና ነናብ ቤትና ምኻድና ድማ ሰላም ግበረልና ከመማፃና ማላለሳና ግበረልና ቅዱስ እግዚአብሔር አምላኽና ኣብ ቤትካ መፂና ተመሊእና ተባሪኽና ተቐዲስና ስኻ ደልዮም ሰባት ኮይና ክንከይድ እሞ ኣብ ደገ ድማ ምስ ዓለም ንዓለም ዘይኮነስ እንታይ ደኣ ከምቲ ዝመሲልናዮ ፀናሕና ከምኡ ክንመስል ኣብ ደገ ወፂና ድማ ስኻ ርድኣና ቅዱስ እግዚአብሔር አምላኽና መንፈስ ቅዱስ ካልኢካ ኩሉ ንሰርሖ ኩሉ ንሓስቦ ኩሉ ንዛረቦ ከምቶም ምስ ጎይታ ከም ዝነበሩ ተላለዩ ንሕና ድማ ቤትካ ከም ዘርፈድና ክንልለ ንስኻ ሓግዘና
ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ሓጢኣትና ደምሲሱ ከም ቃልካ ሰማያዊ ሃገር ዘውርስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀክኦ ህይወትን ዘለዓለማውነትን ከም ዘየለ ፈሊጥና ናብኡ ክንቀርብ ስኻ ሓግዘና እዚ ትህበና ዘለኻ ዕድመ ስጋና ከነግዝፈሉ ዓለማዊ ነገር ክንእክበሉ ካልእ እንደይኮነ እንታይ ደኣ ነብሲ ክንገዝኣሉ ክንስሓሉ ክንቁርበሉ ነብስና ብመንፈስ ይዕቢና ጾምን ጸሎትን ከነልምደሉ እሞ እግዚኣብሔር ኣምላኽና ንስኻ ሓግዘና ነቲ ትህበና ዘለኻ ዕድመን መዋእልን ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ስኻ ርድኣና ትህወኽ ዘላ ዓለምና ድማ ሰላም ካሃባ ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎ ሰላም ኣብ ሃገርናን ከባቢናን ኣብ ሙሉእ ዓለም ንሪኦ ዘለና ውግእን ወረ ውግእን ድማ ስኻ ቁረልና ይኣኽለኩም በለና ካብ ውግእ ሞት እምበር ህይወት የለን ብርሰት እምበር ህንፀት የለን ምብታን እምበር ምእካብ የለን እሞ እግዚኣብሔር ኣምላኽና እዚ ኩሉ ንሪኦ ዘለና ውግእን ወረ ውግእን ዘምፅኦ ዝነበረ ዘይነበረ ዝኾነሉ ተሃንፀ ዝፈርሰሉ ሰብ እግዚኣብሔር ኣምላኽና ከም ሳዕሪ ከም ቆፅሊ ዝዕፀደሉ ከም ቆፅሊ ዝረግፈሉ ኢና ንርኢ ዘለና እሞ እስኻ ቀይረልና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና እዚኦም ኩሎም መብኦም ተሰኪሞም ዝመፁ ድማ እግዚኣብሔር ኣምላኽና ኣስማቶም ትፈልጦም ኢኻ እሞ ነቶም ገርካሎም ዘመስገኑኻ ንሕና እውን ምስኣቶም ኮይንና ነመስግነካ ነቶም ክትገብረሎም ዝልምንኻ እውን ንሕና እውን ስሊኣቶም ንልምነካ እዚ በዚ ልምዓት ፀጋ መንፈስ ቅዱስ ተቐበለ ህፃን ድማ ብርኹን ቅዱስን ግበረልና እስኻ ትኸብረሉ ወለዱ ዝሕጎስሉ ግበረልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና እዚ ሕጂ ዝግበር መደብ ድማ እግዚኣብሔር ኣምላኽና ነቶም ዝመርሑ ሓይሊ ሃበልና ነቶም እንምራሕ ነቶም እንሰምዕ ድማ ሰሚዕና ተጠቀምቲ ክንከውን ድማ ንስኻ ሓግዘና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ነብሳት ኣግብርቲ ኳኢማቲካ ሃብተ ማርያም ተክለ ማርያም ወለተ ኪዳን ወለተ ብርሃን ወለተ ማርያም ብስራተ ማርያም መዓዛ ሃይማኖት ወለተ መድህን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ዝበልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን